ብመጀመርታ ንኩላትኩም ኣሕዋትን ኣሓትን ርሑስ ሓድሽ ዓመት ይግበረልኩም ክብል ይደሊ። ከም መቐፀልታ ናይ ኤሪ ፓወር፣ ኤሪ ፓወር ብኣሕዋትን ኣሓትን ዝተመስረተት ማሕበር እያ። ዕላማ ናይዛ ማሕበር እዚኣ ከዓ ሓበሬታ፣ ኣድላይ ዝኾኑ ግዝያዊ ዝኾኑ ሓበሬታታት ካባናን ናባናን ሼር ንገብረሉ መድረኽ እዩ። ስለዚ ጀመርቲ ኢና ዘለና። ኣብ ቀፃሊ ከዓ መምስ ግዚኡ ኣገደስቲ ንብሎም ኣርእስታት ሒዝና ክንመፅእ ምዃንና የበስረኩም። ብምቕፃል ናይ ሎማዓንቲ ርእስትና ብዛዕባ ኮቪድ 19 ሓበሬታ ክትባትን መብርሂታቱን እዩ። ነዚ ኣርእስቲ እዚ ከም ሓበሬታ ክህበና ናይ ሎማዓንቲ ዕዱምና ሓውና ቢንያም ክፍለ እዩ። ቢንያም ፊዚሻን ኣሲስታንት እዩ። ብዝበለፀ ግን ባዕሉ ምስ ነብሱ ከላልየና፣ ቢንያም ሓውና፣ መድረኽ ናባኻ እዩ። ብዛዕባኻ ንእሽተይ ክትብል። የቐኔለይ ሃብቶም። ቢንያም ገብረስላሴ ክፍለ እበሃል። ከም ፊዚሻን ኣሲስታንት ናይ ስርዓተ ምትንፋስ ወይ ፑልሞናሪ ፊዚሻን ኣሲስታንት ኮይነ ይሰርሕ ኣብ ሃዋርድ ካውንቲ ጀነራል ሆስፒታል ኣብ ኮሎምቢያ ሜሪላንድ ዝርከብ ሆስፒታል ማለት እዩ። ቀዳማይ ዲግሪ ካብ ኣስመራ ዩኒቨርሲቲ ረኺበ ብፕላንት ሳይንስ፣ ዳሕራይ ኣብ ኣሜሪካ ምስ መጻኹ ብፊዚሻን ኣሲስታንት ስታዲስ ከምኡ እውን ብማስተርስ ኢን ሜዲካል ሳይንስ ወዲኤ። ኣብዚ ከም ፊዚሻን ኣሲስታንት ከዓኒ ናይ ዳርጋ ናይ 13 ዓመታት ተመክሮ ኣጥርየ ኣለኹ። ሕጂ ከዓኒ ምስዚ ናይ ኮቪድ 19 ደሎ ብድሆታት ከምኡ ሕሙማት ንሕክም ኣለና። እቲ ቀንዲ እዚ ኮሮና ቫይረስ ዘጥቅዖ ኣካል ናይ ኣካልና ከዓኒ እቲ ሳምቡ እዩ ማለት እዩ፣ እቲ ላንግ። ንካልእ ሲስተምስ እውን ነጥቅዕ እኳ እንተኾነ እቲ ቀንዲ ታርጌት ዝገብሮ ግን ነቲ ሳምቡ እዩ። ስለዚ ኣብ ከምኡታት እነጥፍ ኣለኹ። እዚ ይመስል ብሕፅር ዝበለ ናተይ ድሕረ ባይታ። የቐነልና ቢንያም። ኣክቹዋሊ ፅቡቕ መበገሲ እዩ ኮይኑ፣ ናይ ሳምቡእ ክኢላ ብዛዕባ ሳምቡእ ኢና ክንዛረብ ዝበዝሕ ሎማዓንቲ። ስለዚ ከም መእተዊ ክኾነና፣ ኮቪድ 19 ነየናይ ኣካላት ሰውነትና እዩ ዘጥቅዕ? ካብ ካልኦት ዓይነት ሕማማት ከም በዓል ሰዓል ወይ ጉንፋዕ ኸ እንታይ ይፈልዮ? ኣብዚኣ ንእሽተይ መብርሂ ክትበና። ሕራይ፣ ከምዚ ኣቐዲመ ዝበልክዎ እቲ ቀንዲ እዚ ኮቪድ 19 ዘጥቅዖ ኣካላት ናይ ሰውነትና ነቲ ሳምቦ እዩ። ሳምቦ ከዓ ካብተን ኣገደስቲ ዝበሃላ ክፋላት ናይ ሰውነትና እዩ። ሳምቦ እንድሕር ደየላ ከነተንፍስ ኣይንኽእልን ኢና፣ ህይወት እውን ክትህሉ ይትኽእልን። ብከምኡ እውን ልቢ ከዓኒ ካብተን ቀንዲ ኣገደስቲ ኣካላት ናይ ሰውነት፣ ልቢ እንድሕር ጠጠው ኢላ እውን ንሕና እውን ከም ሰባት ክንነብር ኣይንኽእልን። ስለዚ ኮሮና ቫይረስ እቲ ቀንዲ ዘጥቅዖ ንሳምቦእ ኮይኑ፣ ግን ምስቲ ካብ መጀመርያ ምስ ጀመረ ኣብ መስርሕ ከም ዝተረኣየ ንሳምቡእ ኣጥቂዑ፣ ከምኡ እውን መሊሹ ንልቢ እውን ከም ዝትንክፍ። ምክንያቱ ብዙሕ ሰብ ኮሮና ቫይረስ ምስ ተታሕዘ እቲ ናይ ሃርት ኣታክ ከም ዝውስኽ፣ ከምኡ እውን ስትሮክ እውን ከም ዝውስኽ ተራእዩ። ካልኣይ ከዓ ከምዚ ናይ ደም ምርጋእ ወይ እዚ ብላድ ክላት ንብሎ ኣብ ሳምቡእ እቲ ፑልሞናሪ ኣርተሪ ዝበሃል ዝዓበየ በዘል እሱታት ናይ ምዕባስ ወይ ከዓ እቲ ቬይንስ ንብሎም መትንታት ኣብኣቶም ደም ረጊኡ ኣብ ሰባት ኣብ ሓደጋ ክበፅሑ ብዙሕ ከምኡታት እውን ተራእዩ። ስለዚ እቲ ቀንዲ ዘጥቅዖ ኣካል ናይ ሰውነት ኣካል እዚ ሳምቡእ ኮይኑ ነቶም ካልኦት እውን ከጥቅዕ ከም ዝኽእል እዩ ተራእዩ ዘሎ። የቐንየልና ቢንያም። ኣብዚ ግዜ እዚ ከም ዓብይ መዛረቢ ርእስቲ ኮይኑ ዘሎ ተርእዮታት ሓደሽቲ ዓሌት ኮቪድ 19 እሞ፣ ብዛዕባ እዚ ክሳብ ሕጂ ዘሎ ሓበሬታ እንተሃሊካ እንታይ ይመስል? ምክንያቱ በዓል እንግሊዝ፣ ኣውሮጳ በዓል ሳውዝ ኣፍሪካ እውን ይረአ ኣሎ ይመስል እሞ ብዛዕባ እዚ ኸ ንእሽተይ ሓበሬታ ትበልና እንተትኽእል ፅቡቅ ምኾነ። ብኮሮና ቫይረስ መጀመርያ ብዛዕባ ናይ ኮሮና ቫይረስ ሓበሬታ ዝመፀ እቲ ሳርስ ምስ መፀ ማለት እዩ። ሳርስ ኮቪድ 1 ማለት እዩ። እዚ ሕጂ ከዓኒ እዚ መፂኡ ዘሎ ቫይረስ ኮቪድ 2። እቲ ክሳይ እቲ ለርኒንግ ፕሮሰስ ካብኡ ምስ ጀመረ እዩ። ግን እቲ ቀንዲ ብዛዕባ ናይ ኮሮና ቫይረስ እቲ መፅናዕትታትን ዋላ እቲ ኣገዳስነትን ዝዓዘዘ ግን ከም ዝረኣናዮ ኣብ 2019 2020 ከዓ ብኸምኡ ስለ ዝሓለፈ ሕጂ ብተፈጥሮኡ ቫይረስ መልክዕ ናይ ምቕያር ባህሪ ኣለዎ። እቲ ብእንግሊሽ ሚውቴሽን ንብሎ ማለት እዩ። ሕጂ ብኸምኡ እንዳገበረ ቫይረስ እቲ ቀንዲ በዳህ ዝገብሮ ንቫይረስ ትሪት ክትገብር እሱ እዩ። ቀጻሊ እቲ ናቱ ባህሪ ስለ ዝቕይር መድሃኒት ክትረኽበሉ እውን ኣጸጋሚ ኸውን። ካብኡ ናብኡ ግን እቲ ሓደ ናይዚ ኮሮና ቫይረስ ትዕዝብቲ እንታይ ነይሩ? ቀጻሊ ሚውቴት ኣይገበረን። ዳርጋ ስቴብል ዝኾነ ቫይረስ እዩ። ሕጂ ተቐላጢፎም ከዓኒ ምስቲ ናይ ቅድሚ ሕጂ ዝነበረ ናይ ሳርስ ተመክሮ ካብኡ ተበጊሶም ቀልጢፎም ሳይንቲስት እቲ ቫክሲን ከማዕብልዎ ክኢሎም ኣብ ሓፂር ግዜ ማለት እዩ፣ ተመክሮ ስለ ዝፀንሐ። ሕጂ ግን ከምዚ ሃብትሽ ትበልካዮ ኣብ ዓዲ እንግሊዝ ወይ ኣብ ከምኡውን ሳውዝ ኣፍሪካ ቁሩብ ፍልይ ዝበለ ቫሪያንት ድብልዎ ማለት እዩ፣ ቫይረስ ተረኺቡ ኣሎ። እዚ ቫይረስ እዚ ሲ እንታይ ማለት እዩ? ሕጂ እቲ ጀነቲክ ሜክኣፕ ናቱ ሲ ቁሩብ ቀይሩ ማለት እዩ። ካልኣይ ብጣዕሚ እቲ ኣብ ምምሕልላፍ ዘለዎ ተኽእሎ ካብዚ መጀመርያ ዝተረኣየ ኮሮና ቫይረስ ብሸውዓተ ዕፅፊ ዝገደደ ማለት እዩ። ኣብቲ ካብ ሰብ ናብ ሰብ ምትሕልላፍ ብጣዕሚ ትራንስሚዝብል ዝኾነ ቫይረስ መፂ ኣሎ። እታ ሓንቲ ተስፋ ትህብ ዘላ ሳይንቲስት ከም ዝገልፅዎ ዘለዉ ማለት እዩ፣ ግን እዚ ቫክሲን ዋላ ነዚ መልክዑ ቀይሩ ዘሎ ቫይረስ ኮሮና ቫይረስ ንዕኡ እውን ክሰርሕ ከም ዝኽእል እዩ እቲ ዘሎ ትፅቢታት። ስጋብ ሕጂ ሲ ዋላ ሓንቲ መርትዖታት ኣይተረኸበን ዘሎ እቲ ቫክሲን ሲ ነዚ ቫይረስ እዚ ክሰርሕ ኣይክእልን ዝብል። እንታይ እያ እታ ቀንዲ ዕላማ ናይዘን ሕጂ ኣፕሩቭድ ኮይና ዘለዋ ክታበት? እሰን ነቲ ኣብ ክስታየን ዝለግባ ማለት እዩ። ኣብቲ እዚ ዲቴይል ክኸውን ይኽእል እዩ፣ ግን ስፓይክ ፕሮቲን ዝበሃል ኣሎ፣ ኣብኣ እየን ዝላገባ ዘን ቫክሲን። ሕጂ ዋላ እዚ መልክዑ ቀይሩ ዘሎ ቫይረስ ከዓኒ እታ ስፓይክ ፕሮቲን ስለ ዘላቶ እቲ ቫክሲን ክሰርሕ እዩ ዘሎ እቲ ትፅቢት። ኮይኑ ግን እዚ ቫይረስ እዚ ብጣዕሚ ቀልጠፈ ስለ ዝመሓላለፍ ካብቲ ናይ መጀመርያ ዝነበረ ቫይረስ ንሕና እውን እቲ ናህና ምጥንቃቕ ብጣዕሚ ክስታ ክንገብሮ ኣለና ማለት እዩ። ከም ብዝሓየለ ክንቅፅሎ ከም ዘለና እቲ ሶሻል ዲስታንሲንግ ዝበሃል ዋላ እቲ ማስክ ምግባር፣ ኢድካ ምሕፃብ፣ ኣብ ሓደ ገዛ ዘይትቕመጥ፣ ፋሚሊ ዘይኮንካ ሰብ ዘይምርኻብ፣ እዚ ሓዘን፣ መርዓ፣ ዝኾነ እዚ ሶሻል ጋዘሪንግ ካብኡታት ክንቁጠብ ከም ዘለና፣ ምክንያቱ እዚ ከዓ መሊሹ እውን ዝሓየለ ቫይረስ መፂኡ ስለ ዘሎ። ዝሓየለ ክብል ከለኹ ሲ ኣብቲ ናይ ካብ ሰብ ናብ ሰብ ምምሕልላፍ ማለት እዩ። ዝበርትዐ ካብዚ ኮቪድ ኣይኮነን፣ ግን ኣብ ምምሕልላፍ ግን ብጣዕሚ ክስታይ እዩ፣ ቅልጡፍ እዩ ማለት እዩ። የቐንየልና ቢኒ ሓውና። እዚኣ ኣዝያ ኣገዳሲት ኣርእስቲ ኢኻ ኣልዒልካያ። ንበይኑ ዝኸኣለ ዲቴይልስ ኣቲኻ ክተብለሉ ግዜ የድሊ። በዛ ኣጋጣሚ እዚ ንኣሕዋትን ኣሓትን ሓንቲ መልእኽቲ ከመሓላልፍ ይደሊ። ኣብ ቀጻሊ መደብና ነዚ ብዝምልከት ኣስተምህሮ ክነዳሉ ምዃንና ክገልጽ እፈቱ። ከም ዝበልካዮ ግን በቲ ዘገርም ክሳዕ ሕጂ ምስ ካልኦት ዓይነት ቫይረስስ ክትሪኦም ከለኻ፣ HIV ድዩ ፍሉ ድዩ ክትሪኦ ከለኻ፣ እዚ ኮቪድ 19 ክሳዕ ሕጂ ስቴብል እዩ ዘሎ። ብዙሕ እቲ ሚውቴሽን ኣየርኣየን። ግን ከም ዝበልካዮም ጥንቃቐ ዘድልዮ እዩ። ምክንያቱ እቲ ሚቴሽን እንዳቐፀለ እንተኸይዱ እቲ ሕማም እውን ኣብቲ ሕብረተሰብ ብነፃ ክንቀሳቐስ እንተጀሚሩ ብዙሕ ሚቴሽን ክንርኢ ተኽእሎ ስለ ዘሎ ጥንቃቐ የድሊ። ከም ዝበልካዮ ክሳብ ሕጂ ዘሎ ሓበሬታ እውን እቲ ቫክሲን በዚ ሚቴሽን ኣፌክትድ ኣይከውንን እዩ ዝብል ተኽእሎ ኣሎ። ምክንያቱ ኣዝዮም ብዙሓት ክሳብ ዘይኮኑ፣ ግን ምጥንቃቕ ዘድልዮ ምዃኑ ገሊፅካልና ኣለኻ። የቐንየልና። ብምቕፃል እቲ ኩሉ ግዜ ሕቶ ዝመፅእ ኣየናይ ኣካል ናይቲ ሕብረተሰብና እዩ ቀንዲ ተነቃፊ በዚ ሕማም እዚ ዝብል ዘረባታት እዩ። ኣብዚኣ ንእሽተይ መብርሂ ተትህበና ከዓ ፅቡቕ ምኾነ። ደስ ዝብለኒ። ከም ርኢናዮ ዘለና እስካብ ሕጂ ካብ ተመክሮ እንዲኻ ትመሃር። እቶም ዓበይቲ ዕድመ ዝደፍኡ ወገን ናይቲ ሕብረተሰብ እሳቶም እዮም እቶም ቀንዲ ተነቀፍቲ፣ ወይ ከዓ እቲ ብዙሕ ሕማማት ዘለዎም፣ ብእንግሊሽ ኮሞርቢዲቲስ ንብሎ ማለት እዩ። ሕጂ ናይ ደም ፀቕጢ ወይ ሃይፐርቴንሽን፣ ናይ ሽኮር ወይ እዚ ዲያቤቲስ ዘለዎም ሰባት፣ ከምኡ እውን ቅድሚ ሕጂ ሃርት ኣታክ ገይሩሎም ዝነበሩ ሰባት፣ ስትሮክ ገይሩሎም ዝነበሩ ሰባት፣ ብዙሕ ከምኡታት እቲ ናይ ዝተፈላለየ ናይ ኣካል ሕማም ዘለዎም ሰባት እሳቶም እዮም እቶም ቀንዲ ተነቀፍቲ። ብኸምኡ ከዓ እቲ ኮሮና ቫይረስ ኣብ እቲ ክታበት ኣብ ኣሜሪካ ብቶም ሄልዝ ኬር ወርከርስ ክጅምር እዩ ተባሂሉ፣ በቲ ሄልዝ ኬር ወርከርስ ጀሚሩ ኣሎ። ብድሕሪኡ ከዓ ኣብ እዚ ናይ ነርሲንግ ሆምስ ዝቕመጡ ሰባት፣ ዕድመ ዝደፍኡ፣ መብዛሕትኦም እዚ ነርሲንግ ሆም ዝቕመጡ ሰባት እንተርኢና ኣብ 70ታት 80ታት ዘለዉ እዮም። እሳቶም ከዓ ብዙሕ እቲ ኮሞርቢዲቲ ስለ ዘለዎም በዚ ቫይረስ ክጥቅዑ ይኽእሉ እዮም። እዞም ማለት እዩ። ካልኣይ እውን እቲ ናቶም ኢሚዩን ሲስተም ምስቲ ዕድመ ምድፋእን ምስቲ ዝተፈላለየ ሕማማት ዘለዎም እቲ ናቶም ኢሚዩን ሲስተም ዝተዳኸመ ስለ ዝኾነ እቲ ቫይረስ ሓደገኛ ዝኾነ መጥቃዕቲ ኣብኣቶም ከምፅእ ይኽእል። ስለዚ ንሳቶም እዮም እቶም ቀንዲ። ኮይኑ ግን ዋላ ዕድሜኦም እውን ብዙሕ ዘይደፍኡ ሰባት፣ ናይ ካንሰር ሕሙማት፣ ናይ HIV ሕሙማት፣ እሳቶም እውን እቲ ኢሚዩን ሲስተም ናቶም ዝተዳኸመ ስለ ዝኾነ እዚኣቶም እውን ኣብኡ ዝተቓልዑ ክበሃል ይከኣል። ከምኡ ከዓኒ ጥኑሳት ከዓኒ፣ ጥኑሳት እውን ኣብቲ ግዜ ጥንሲ እቲ ኢሚዩን ሲስተም ናቶም ስለ ዝዳኸም እሳተን እውን ነቲ ቫይረስ ክቃላዓ ክእላ ማለት እዩ። ጽቡቕ ሓበሬታ እዩ። ምስኣ ስዕብ ኣቢለ እንታይ ሕቶታት ትመጽእ ኩሉ ግዜ ቢኒ? ገሌና ምስ ስድራና ንቕመጥ፣ ዓበይቲ ወለዲ ኣለውና፣ ኣቦሓጎታት፣ እኖሓጎታት ኣለዋ። ኣብዚኣ ንእሽተይ መብርሂ እንተትህብ፣ ምኽንያቱ ንዓይ ጌጋ ሓበሬታ ኮይኑ ይስምዓኒ። ኣነ ንእሽተይ እየ፣ ዋላ ሓንቲ ኣይከውንን እየ ዝዓይነቱ ሸለልትነት ይረአ እዩ ኣብ ሕብረተሰብና እሞ፣ ስለዚ ብዛዕባና ጥራሕ ዘይኮነስ ብዛዕባ ፈተውትና ኸ ኣብ ግምት ኢትና እንታይ ዓይነት ጥንቃቐታት ክንገብር ኣለና ትብል? እዋ፣ ሕጂ ጽብቕቲ ሕቶ እያ ሃብትሽ። እዚኣ ናይ ኮሮና ቫይረስ ነቲ ሓደ ሰብ ትብጽሖ፣ እቲ ሓደ ግን ኣይብጽሖን እዩ ዝበሃሎ ነገር የለን። ኮሮና ቫይረስ ዝንሕፎ ሰብ የለን። ብዕድመ ድዩ፣ ብናይ ትምህርቲ ደረጃ ድዩ፣ ብዓሌት ድዩ፣ ብናይ ትሕዝቶ ድዩ፣ ማለት እቲ ናይ ኢኮኖሚክ ስታተስ ንዋላ ሓደ ዝንሕፎ ሰብ የለን። ናይ ፕሬዚደንት ናይ ዩናይትድ ስቴትስ፣ ፓወርፉል ዝበሃል ካብ ዓለም ኮቪድ ተታሒዙ፣ ናይ ዓዲ እንግሊዝ መራሒ ኮቪድ ተታሒዙ። ስለዚ ሲ ኣብ ፖለቲካል ፓወር ሃሊኻ ዋላ ገንዘብ ሃሊካ ወይ ጻዕዳ ኮንካ ጸሊም ኮንካ ዝበሃል የለን። ንኩልና ብማዕረ እዩ እዚ ቫይረስ እዚ ከይነሓፈ ከጥቅዓና ዝኽእል። ሕጂ ዕድሚኡ ንእሽተይ ዝኾነ ሰብ በቲ ቫይረስ ተጠቒዑ ናይ ምድሓን ክእለቱ ዝዓበየ ክኸውን ይኽእል እዩ። ግን ንኣሽቱ ኮሮና ቫይረስ ተታሒዞም ብጣዕሚ ብጽኑዕ ሓሚሞም ዝሞቱ እውን ንርኢ ኣለና። እዚ ቀረባ ግዜ ዝረኣናዮ ናይ ሉዊዚያና ናይ ኮንግረስ ኤሌክት ዝነበረ ወዲ 41 ዓመት ኮሮና ቫይረስ ተታሒዙ ዓሪፉ ማለት እዩ ዝቐረባ ግዜ። ሕጂ ግን እንታይ እዩ ከዓኒ እስኻ ንእሽተይ እሞ ወላ ሓንቲ ይከውን እየ ክትብል ትኽእል ትኸውን። ሕጂ ከም ድሌትካ ኣብ ባራት ትኸይድ፣ ኣብ ፓሪ ትኸይድ፣ ካብኡ ግን ነቲ ቫይረስ ሒዝካ ንመን ኢኻ ተምፅኣሉ ዘለኻ? ንቤተሰብካ። ንቤተሰብካ ተምፅኣሎም፣ ምሳኻ ዝቕመጡ ዓበይቲ ወለዲ ክህልዉ ክእሉ እዮም። ስለዚ በቲ እስኻ ዝገበርካዮ ጌጋ እሳቶም ናትካ ግዳያት ትኾኑ ማለት እዩ። ስለዚ እዚኣ ናይ ኩልና ሓላፍነት እያ። እዛ ቫይረስ እዚ ሲ ምስ ሓዘካ ብኸመይ ትሓምም ክትፈልጥ ኣይትኽእልን ኢኻ። ዋላ ንእሽተይ ይኩን ዋላ ሓንቲ እዚ ሕማማት ዘይብልካ ኣባኻ መፂኡ ብፅኑዕ ክትሓምም ትኽእል ኢኻ። ስለዚ እታ እስኻ ክትገብራ ዘለካ እንታይ፣ እዛ ቫይረስ ኣብ ነብስኻ ከይትመፀካ ምክልኻል ከም ድመስልዋ የለን። እዚ ሓደ ንነብስና፣ ከምኡ ንቤተሰብና፣ ካብኡ ሓሊፉ ከዓ ነቲ ናህና ኮሚኒቲ። ሕሰቦ እሞ እስኻ ኣብ ዝኾነ ፓሪ ከይድካ እቲ ተለኺፍካ ኣብ ቀብሪ ትኸይድ ወይ ኣብ ሓዘን ትኸይድ፣ ክንደይ ሰባት ክትልክም ትኽእል? እቶም ዝተለከሙ ሰባት ኣብቲ ሓዘን ካብ ገዝኦም ምስ ከዱኻ ክንደይ ሰባት እዮም ክልክሙ ንቤተሰቦም? እቲ ናይ ምርባሕ ክስታይ ስኒ ብጣዕሚ እቲ እንታይ ንብሎ እዚ ኤክስፖኔንሻል እዩ። ስለዚ ናይ ብሓቂ ክንጥንቀቕ እዩ ዘለና። ንእሽተየ ገለ ይከውን እዩ ዝበሃል ኣተሓሳስባ ካብ ሓንጎልና ክወፅእ ክኽእል ኣለዎ። እዚ ናህና ጥራይ ደይኮነ ናይ ቤተሰብና ናይ ኮሚኒቲናን እዩ። እዚ ናይ ኩላህና ግደ እዩ ማለት እዩ። እታ ቫይረስ ኣብ ነብስኻ ከይትመፅእ ምጥንቃቕ ዝመስልዋ ነገር የላን። መድሃኒት የብሉን እኮ እዚ ቫይረስ እዚ፣ መድሃኒት ኣይትረኽቦን። ዋላ እዚ ቫክሲን መፂኡ ዘሎ ሲ ኩልና ምስ ተኸተብና እቲ እንታይ ዝበሃል እቲ ሄርድ ኢሚኒቲ 70 80 ሚእታዊት እቲ ሰብ ምስ ተኸትበ እቲ ቫይረስ ተዳኺሙ ናይ ምምሕልላፍ ዘሎ ተኽእሎታት ምስ ፀበበ ሽዑ ኢና ካብዚ ዘለናዮ ፀበባ ክንወፅእ ዝበሃል ዘሎ። ስለዚ መድሃኒት ዘይተረኽቦ ቫይረስ ስኒ ብጥንቃቐ ጥራይ ኢኻ ክትከላኸሎ ትኽእል። ስለዚ ክንጥንቀቕ ከም ዘለና ሕጂ እውን ከምዚ ንሪኦ ዘለና እዚ ዝሓየለ ቫይረስ እውን መፂኡ ኣሎ፣ እቲ ብቅልጡፍ ዝመሓላለፍ። ስለዚ እቲ ናህና ዘለና ናይ ምክልኻልን እቲ ኣተሓሳስባን ብዝሓየለ ክቕፅል ከም ዘለዎ እየ ክላቦ ዝደሊ። እዚኣ ፅብቕቲ ነጥቢ ኢኻ ኣብሪህካያ ቢንያም። ምክንያቱ ከም ሕብረተሰብ ናይ ብሓቂ ሓላፍነት ኣለና። ብዙሕ ኢኻ እዩ ዝግበር፣ ብዙሕ እዩ ዝበሃል። ኣብ መወዳእታ ግን ዋላ ነዚ ዝበልካዮ እቲ ቫክሲን ናይ ብሓቂ ክሰርሕ ተኮይኑ ናብቲ ናይ ቫክሲን ሰዓት ክንበፅሕ ኣለና። ምክንያቱ ብፍላይ ሕጂ ከዓ ኣብ ምቕራብና ኣብ ዘለናሉ ግዜ ኩላትና ሓላፍነት ተሰኪምና ዓቕሊ ጌርና ነፍስናን ንፈተውትናን ክንሕሉ እያ እታ መልእኽቲ። ኣዝያ ኣገዳሲት እያ። ዕላልና ናብቲ ቀንዲ ርእስቲ እንዳመፃና ኢና። ምክንያቱ እቲ ቀንዲ መእከቢና ብዛዕባ እዚ ዘሎ ቫክሲን እዩ። ሕጂ ከም መእተዊ ክኾነና ሕፅር ዝበለ እቲ ክታበት እንታይ ይመስል፣ ምስ ወሰድካ ዝስማዓካ ነገራት ኣሎ ዶ? ምክንያቱ ኣብቲ ፊልድ ስለ ዘለካ ፅንሕ ኢልና እውን ናብ ተመክሮካ ክንመፅእ ኢና። ብሓፈሻ ግን እንታይ እዩ ዝመስል ክሳዕ ሕጂ እቲ ከም ሳይድ ኢፌክት ተባሂሉ ዝፅዋዕ ተርእዮታት ተሃልዩ ኸ እንታይ እዩ? ብሓፈሻ ሕፅር ኣቢልካ ክተብርሃልና። የቐንየለይ ሃብትሽ። እዚ ክታበት ሲ ኣነ እንታይ ዝርኢ ኣብ 2020 ሲ ብፀበባ ኢና ሓሊፍናያ። ስለዚ እታ ዝዓበየት ጊፍት ኣነ ረኺብናያ ዘለና ን2021 እዛ ክታበት እያ። ምክንያቱ ኣትሊስት ተስፋ ሂባትና ኣላ ካብዚ ዘለናዮ ፀበባ ስኒ ኩሉ ሰብ ኣብ ዓለም ተኸቲቡ እዚ ቫይረስ እዚ ተዳኺሙ ናብ ንቡር ህይወትና ክንምለስ ሲ እንታይ ማለት እዩ፣ እቲ ብእንግሊዝኛ ከም ድብሎ ምስላ now we started to see the light at the end of the tunnel ዓይነት ማለት እዩ። ብዛዕባ እዚ ኣመዓባብላ ናይዚ ክታበት በዓል ሃብትሽ ብድሕሪ ሕጂ እውን መደብ ኣዳልዮም ስለ ዘለዉ ኣነ እውን ከም ሪሰርቸር ወይ ሳይንቲስት ስለ ዘይኮንኩ ኣብቲ ዲቴይልስ ናይቲ ኣመዓባብላ ናይቲ ክታበት ኣትየ ብዙሕ እንተተዛረብኩ ክስታይ የብሉን፣ ብዙሕ ኣገዳስነት የብሉን። ንሕጂ ግን ብሓፂሩ እንታይ ክብል፣ እዚ ቫይረስ እዚ ክታበት ኣብ ሓፂር ግዜ እዩ ማዕቢሉ። ስክፍታታት ክፈጥር ይኽእል። እሱ ግን በዓል ሃብትሽ ክገልፅዎ እዮም ዝመፅእ ዘለዎ መደብ። ግን ዋላ ሓንቲ ሓለፍዎ ስቴጅ የለን። እቲ ኣመዓባብላ ናይ ክታበት ኣብ እቲ ፕሮቶኮል ኣብ ዓለም ዝኽተሎ ዋላ ናይ ቅድሚ ሕጂ ኩሉ እሱ ተኸቲሎም ኣብ ሓፂር ግዜ ከማዕብልዎ ክኢሎም። እሱ ምስ ቴክኖሎጂን ምስቲ ቅድሚ ሕጂ ዝነበረ ኣፍልጦ ናይ ኮሮና ቫይረስ ወይ እቲ ሳርስ ኮቪድ 1 ዝበሃል ካብኡ ዝነበረ ተመክሮ ተበጊሶም ስለ ዝኾኑ እዮም ብሓፂር ናብዚ ክበፅሑ ክኢሎም። ሕጂ እቲ ክታበት ክወሃብ ጀሚሩ ኣሎ። ኣብ ኣሜሪካ ኣስታት 3 ሚልዮን ዝኸውን ሰብ ተኸቲቡ ኣሎ። በቶም ናይ ኣብ ሕክምና ዝሰርሑ ሰባት እዩ ጀሚሩ ዘሎ። እቲ ሳይድ ኢፌክት ወይ ጎናዊ ሳዕቤን ዝበሃል ስጋብ ሕጂ ዝዝረበሉ ዘሎ እንታይ እዩ? ከም ረስኒ ክገብረልካ ክእል፣ ርእስኻ ክሕመካ ክእል፣ ሄድኤክ፣ ድኻም ይስምዓካ፣ ወይ ከዓ እታ ዝተወጋእካላ ቦታ ከዓኒ እታ ኢንጀክሽን ሳይት ትበሃል፣ እሳ ቁሩብ ከተቐንዝወካ ትኽእል ትኸውን። ብዓብዩ ኣብ እታ ኔክስት ደይ ማለት እያ፣ ሽዑታት ቁሩብ ትሕመካ፣ ብፍላይ ብኣ ገፅካ እንድሕር ደቂስካ። እቲ ሲቪየር ዝበሃል ሳይድ ኢፌክት እንታይ እዩ? ኣናፊላክሲስ። ኣናፊላክሲስ እንታይ እዩ? ቅድሚ ሕጂ ንመድሃኒት ክወስዱ ከለዉ ሲቪየር ኣለርጂ ዝነበሮም ሰባት፣ ሕጂ ነዚ ክታበት ጥራይ ኣይኮኑን እዞም ሰባት ኣለርጂክ ዝኾኑ ዘለዉ ማለት እዮም። ቅድሚ ሕጂ እውን ዋላ ናይ ፍሉ ቫክሲን ወሲዶም ኣለርጂ ዝገብረሎም፣ ካልእ መድሃኒት ወሲዶም ኣለርጂ ዝገብረሎም ሰባት እዚኦም ሕጂ ተነቀፍቲ እዮም። ኣናፊላክሲስ እንታይ እዩ? እንድሕር ኣናፊላክሲስ ሪኣክሽን ገይርልካ፣ ገፅካ ክሓብጥ ይኽእል፣ ጎረሮኻ ክሓብጥ ይኽእል። ሕጂ እቲ ጎረሮኻ እንድሕር ሓቢጡ እቲ ናይ ሻምብቆታት ናይ ኣየር እውን እሱ ይፅቀጥ ስለ ዘሎ ትንፋስ ክሓፅረካ እዩ ማለት እዩ። ስለዚ ብዝቐልጠፈ ናብ ኢመርጀንሲ ሩም ክትከይድ ኣለካ። ሕጂ ኣነ ስጋብ ሕጂ ፈሊጠዮ ዘለኹ ከምኡ ዓይነት ናይ ኣናፊላክሲስ ሪኣክሽን ዝገበረሎም ክልተ ሰባት፣ ሓንቲ ሰበይቲ ኣብ ኣላስካ፣ እቲ ሓደ ከዓኒ ዳክተር እዩ ኣብ ቦስተን ማለት እዩ። ሕጂ እዚ ዳክተር ግን ከምኡታት ክገብረሉ ተፀቢዩ ስለ ዝነበረ ምስኡ እንታይ ሒዙ መፂኡ? እዚ ኤፒፔን ወይ ናይ ኤፒነፍሪን ፔን ማለት እዩ። ስለዚ ከምኡታት እንድሕር ምልክት ርኢኻ ቀልጢፍካ ትውጋእ ማለት እዩ ንዓኣ። ሕጂ ከምኡታት ናይ ኣለርጂ ተኽእሎታት እንድሕር ሃልዩ ቅድሚ ሕጂ ኣለርጂክ ዝገብረልኩም ሰባት፣ እዚኣ ፅብቕቲ እያ። ምስቲ ናትኩም ሓኪም ተዘራሪብኩም እታ ፕረስክሪፕሽን ሃበን ኢልኩም እታ ኤፒፔን ምሳኹም እንድሕር ሒዝኩማ ዝሓሸት እያ። እቲ ክትክተቡ ከለኹም ግዜ ከምኡታት ምልክታት እንድሕር ኣርኢኩም ባዕልኹም ንነብስኹም ትወግእዋ ማለት እዩ። ከምኡ እውን ቤናድሪል እውን ንኣለርጂ ይጠቅም እዩ። ቤናድሪል ምሳኻ ምሓዝ። ከምኡ ምልክታት እንድሕር ኣርኢካ፣ እንድሕር ትንፋስ ሓፂርካ ወይ እዚ ናይ ልቢ ህርመት እንድሕር ወሲኹ፣ ተቓላጢፍካ ከይተማታእካ ተጓይኻ ናብ ኢመርጀንሲ ሩም ክኽየድ ኣለዎ። ምክንያቱ እዚ ናይ ኣናፊላክሲስ ብጣዕሚ ቅልጡፍ ዝኾነ እቲ ተርእዮታት እዩ። እቲ ትንፋስ ክሓፅረካን ክትዳኸምን ኣብ ሓደጋ ክትወድቕን ቅልጡፍ ስለ ዝኸውን፣ ተቓላጢፍኩም ናብቲ ኢመርጀንሲ ሩም ምኻድ እዩ። ግን ኣብዚ ክታበት እዚ ብዙሕ ስክፍታታት ብዓለም ሙሉእ ማለት እዩ። ብዙሕ ስክፍታታት እዚኣ ክገልፃ ዝደሊ፣ ዝኾነ ቫክሲን ቅድሚ ሕጂ ክምዕብል ከሎ እቲ ኣሎ እቲ ፈተነታት ፌዝ 1፣ ፌዝ 2፣ ፌዝ 3 እንዳበለ ዝኸይድ። ሕጂ ኣብኡ እንታይ እዮም ዝርእዩ ማለት እዩ? ናይቲ ሴፍቲን ናይቲ ኤፊካሲን ናይቲ መድሃኒትን እዮም ዝርእዩ። እቲ መድሃኒት ሕጂ ኣብ ፌዝ 3 ኢፌክት ክረኣይ ተኮይኑ መዓስ እዩ ዝረአ? ኣብታ ናይ መጀመርያ ዘለዋ ክልተ ኣዋርሕ ፌዝ 3 ምስ ኣተወ፣ ምስ ነቲ ሰባት ምስ 30,000 ድዮም 60,000 ድዮም ሰባት ምስ ሃብዎም እቲ ቫክሲን፣ ኣብ መጀመርያ ዘለዋ 60 መዓልቲ ሽዑ እዩ እቲ ቀንዲ ደሰክፍ ሳይድ ኢፌክትታት ዝረአ። ኣብዚ ቫክሲን እዚ ከዓኒ እዘን ሕጂ ተፈቒደን ዘለዋ ቫክሲናት ኣብተን ናይ መጀመርያ 60 መዓልቲ ዘሰክፍ ዝኾነ ጎናዊ፣ እቲ ሳይድ ኢፌክት ወይ ጎናዊ ሳዕቤን ዝተረኣየ፣ ዘሰክፍ ዝተረኣየ የለን። ስለዚ ብዓቢኡ እዚ ክታበት እዚ ውሑስ ክንብሎ ንኽእል ማለት እዩ። የቐንየልና ቢንያም። እዚኣ ኣዝያ ኣገዳሲት ነጥቢ እያ። ምክንያቱ ብዙሕ ሕቶታት ትሰምዖ፣ ብዙሕ ዘረባታት ትሰምዖ፣ በቃ ፀገማት ኣለዎ ዝብል ኣርእስቲ እዩ። ከም ፅቡቅ ጌርካ ዝገለፅካዮ፣ ዋላ ፍሉ ቫክሲን ክትወስድ ከለካ ፍሉ ሲ እዚ ዝበሃል ኖርማል ዝፅበዮ ሳይድ ኢፌክት ኣሎ። ከምዚ ረስኒ ድዩ፣ ከምዚ ኣብቲ ዝተወጋእካሉ ቦታ ናይ ምቕንዛው ምልክታት ይረአ እዩ። ኩላትና ዳርጋ ፍሉ ቫክሲን ዘይወሰድና ዘይክንህሉ ንኽእል ኢና ኢለ ኣይግምትን። ፎርም ውቡኻ እዮም ኣለርጂ ኣለካ ደብሉካ። ኣለርጂ ኮመን እንታይ እዩ ዝበሃል እዩ። ስለዚ ኣነ እውን ብዘለኒ ሓበሬታ እዚ ቫክሲን እዚ ፍሉይ ዝኾነ ሎንግ ተርም ፀገማት ኣለዎ እዩ ዝብል እምነት የብለይን፣ ኣይረኣኹን። ናብቲ ዝምፅኻዮ ነጥቢ ግን ቢንያም እንታይ እያ? እታ ሕቶታት ትለዓል ኩሉ ግዜ፣ ስለምንታይ ኣብ ሓፂር ግዜ እዚ ኮይኑ እንድዩ? ገሊፅካዮ ኢኻ። ከም ሓቂ ዝኾነ ክታበት ወይ መድሓኒት ሓሙሽተ ስቴጅስ ኣለዎ። ከምቲ ቢንያም ዝገለፆ እቲ ቀዳማይ ፕሪ ክሊኒካል ስቴጅ ተባሂሉ ይፅዋዕ እዩ። እሱ እንታይ እዩ? እቲ ቫክሲን ወይ ኣንቲጅን ዝበሃል ንምድላይ ዝግበር ፈተነታት እዩ። ክሳብ 2-3 ዓመት ክወስድ ይኽእል እዩ እሱ ንባዕሉ። ደሓር እቲ ፌዝ 1 ወይ ፌዝ 2A B ዝበሃል ከዓ ሴፍቲ ጥራሕ እዩ። በቃ እዚ ውሑስ ድዩ ኣይውሑስን እዩ ዝፍተን። ክሳብ 1000 ሰባት ትፍትን። እዚ እንተሓሊፉ ሽዑ ክንደይ ዝኣክል ዶስ ኣብዚኦም ዘብልዎ ናብቲ ፌዝ 3 ዝበልካዮ ዓብዪ ፌዝ 3 ይመፅእ። እዚ ክሳብ ንኣብነት ፋይዘርን ሞዴርናን ዘን ሕጂ መድሃኒት ዝህባ ዘለዋ ክሳብ 30,000 ፈቲነን ኣለዋ። J&J ከዓ 60,000 ሰብ ኣብ ፈተና የብሉ ኣለዉ። ኣብዚ ሕጂ ውሑስ ጥራሕ ዘይኮነ ጠቓሚ ድዩ እዮም ዝፍትኑ። ከምቲ ቢንያም ዝበልካዮ ሕጂ እዚ ካብ ጁላይ እየን ጀሚረንኦ። ስለዚ 6 ወርሒ 7 ወርሒ ሓሊፉ ኣሎ። ክሳብ ሕጂ ቅድሚ 6-7 ወርሒ ዝወሰድዎ ሰባት ሲ እዚ ዝበሃል ዘሰክፍ ፅልዋ ስለ ዘይብሉ እዩ እቲ ናብቲ ራብዓይ ስቴጅ ወይ ከዓ እቲ ኣፕሩቫል ዝበሃል እቲ FDA ነዚ ኩሉ ግምት ይእትዩ እዩ ኣፕሩቭ ዝገብሮ። ስለዚ ኩላትና ከምቲ ቢንያም ሓውና ዝበሎ እንታይ እዩ ቅድሜና ሲ ኣሽሓት ሰባት ቅድሚ ኣፕሩቭ ምዃኑ ወሲዶሞ ከም ዘለዉ ናይዚኣቶም ውህሉል ዳታ ተራእዩ እዩ ከዓ እቲ FDA ድዩ ወላ እቲ ናይ ኣውሮፓን ዩኒየን ክስታይ ኣፕሩቭ ዝገብሮ። ስለዚ ኣነ እውን ምሳኻ እየ ዝሰማማዕ። ዋላ ሓንቲ ዘሰክፍ ጉዳይ የለን። እቲ ቅልጣፈ ስለምንታይ ቀልጢፉ ቅድም ኢልካ ዝገለፅካዮ ነጥቢ ነይሩ። ምክንያቱ ኣብ 2002 እዚ ሳርስ ዝበሃል ወይ ብኮቪድ 1 ዝፅዋዕ ካዝን ዶ ንብሎ ወይ ወዲ ሓትኖ ወዲ እሞኡ ዶ ንብሎ ነዚ ኮቪድ 2 እዩ፣ ንሱ ከዓ ኮቪድ 1 እዩ። ስለዚ እዘን ካምፓኒታት እዚኣተን ንኣብነት ፋይዘር ብዛዕባኡ ቫክሲን ይሰርሑ ነይሮም እዮም ኣብ 2002። ኣጋጣሚ ግን ካብ ኤፒደሚክ ናብ ፓንደሚክ ኣይከደን፣ ጠጠው ኣቢሎሞ። ስለዚ ቴክኖሎጂ ስለ ዝፀንሐን እየን ኣብ ሓፂር ግዜ ነዚ መድሃኒት እዚ ናብ ዕዳጋ ከቕርብኦ ክኢለን እምበር ሓደ ኢለን እንተዝጅምራ ክንድኡ ግዜ እውን ምወሰደለን እዩ እሞ እዚኣ ኩላትና ክንሓስበላ ዝግብኣና ርእስቲ ውስኽ ከብል ኢለ እየ። ካብዚ ምቕፃል ቢንያም ምስታ ክትብላ ዝፀናሕካ ኣርእስቲ እተሓዝ እያ። ስለዚ ብሓፈሻ ክንዛረብ ከለና ምውሳድ ናይዚ መድሃኒት ዶ ፅልኡ ይበልፅ ወይ ዘይምውሳዱ? ስለምንታይ ከ? ምስዚ ሕቶታት ኣብ ግምት እቲኻ ሲ ተወሰድናዮ እንታይ ፀገም ኣለዎ፣ ተዘይወሰድናዮ ከ እንታይ ፀገም ኣለዎ? ኣብዚኣ ንእሽተይ መብርሂ ክትበና። ሕራይ ሃብትሽ፣ ስለዚ እቲ ክታበት እንታይ እዩ ዕላምኡ? እዚ ኣብ ዓለም ዘሎ ሰብ መብዛሕትኡ 70-80 ሚእታዊት ሰብ ምስ ተኸትበ እቲ ቫይረስ ካብ ሰብ ናብ ሰብ ናይ ምምሕልላፍ ክእለቱ ምስ ቀነሰ ብድሕሪኡ ውሕስነት ክመፅእ ይኽእል እዩ እቲ ዕላማ። ስለዚ እንድሕር 70-80 ሚእታዊት ናይ ዓለም ዘሎ ፖፕሌሽን እንድሕር ደይወሲድዎ እቲ ክታበት ኣብዚ ኣብ ዕንክሊል ክንነብር ማለት እዩ፣ እዛ ዘላ ህይወት ክትቅፅል። ስለዚ እንታይ እዩ ኢና ክንርኢ ዘለና? ምሕታት ፅቡቕ እዩ። እንታይ እዩ እቲ ሳዕቤናት? እንድሕር ወሲደዮ ሲ እንታይ እዩ እቲ ሳዕቤናቱ? እዚ ከዓ እንታይ ኢኻ ትገብር? ከድካ ኣብ ኢንተርነት መሊእ ኢንፎርሜሽን ኣሎ፣ ኢንፎርሜሽን ትርኢ፣ ብቐረባ ትፈልጦም ናይ ሰብ ሞያ ጥዕና ትሓትት። ሕጂ ማለት ሲ ፐርሰናሊ ንዓይ ዋላ ሓንቲ ነገር ሳይድ ኢፌክት ይገብረለን ማለት ንዓኻ ኣይገብረልካን ማለት ኣይኮነን። ምክንያቱ እቲ ናይ ጥዕናዊ ኩነታትና ናተይ ናይ ካልእ ሰብ ዝተፈላለየ እዩ። እቲ ናይ ዘለና ናይ ተኽእሎታት ናይ ኣለርጂ ዝተፈላለየ እዩ። ስለዚ ነናይ ነብስና ጥራይ ከነጣይቕ ክንክእል ኣለና። ንዓይ ኣለርጂ ገይርለይ ማለት ኦ ከይትወስዶ ኣለርጂ ክገብረልካ ኢልካ ንካልእ ሰብ ከተሰናብዶ የብልካን። ምክንያቱ ኩልና ነናህና ክስታይ ኣለና ማለት እዩ፣ ባህርያት ኣለና ኣብ ጥዕናዊ ኩነታት። እዚ ንዳክተርካ ደዊልካ ምሕታት፣ እቲ ዘድሊ ሓበሬታ ምእካብ ፅቡቕ እዩ። ግን እንታይ ኢና ክንርኢ ዘለና? ብኣጠቓላሊ ግን ስጋብ ሕጂ ዝተወግኡ ሰባት ኣብ መፅናዕቲ ድዮም ዋላ እዞም 3 ሚልዮን ኣብ ኣሜሪካ ተወጊኦም ዘለዉ ሰባት ዘሰክፍ ሳዕቤን ወይ ፅልዋ ዝገብረሉ ሰብ የለን። ስለዚ እዚ እንዳረኣና ሓበሬታ እንዳኣከብና ንሕና ክንዳሎ ክንክእል ኣለና። ተዳሊና ፀኒሕና ሓበሬታ ኣኪብና ሽዑ እታ ክስታ ክንገብር ማለት እታ ውሳኔ ክንውስን። ከም ሕብረተሰብ ግን ከም ናይ ኤሪትሪያን ኮሚኒቲ ኣብ እዚ ኣብ ኣሜሪካ ወይ ኣብ ካልእ ዓለማት ንቕመጥ ሰባት እዚ ቫክሲን እዚ ሲ ዕድል ተዋሂብካ ንዓ ውሰዶ ተባሂልካ ነግፈረግ ክትብል ከለኻ እዚ እውን ኣምላኽ እውን ኣይፈትዎን እዩ። ምክንያቱ ነቶም ሰባት ሲ እግዚኣብሔር ዓቕሚ ሂብዎም ብትሕቲ እግዚኣብሔር እዮም ዝሰርሕዎ ዘለዉ። እምነት እውን ክህሉ እውን ፅቡቕ እዩ። ብጉድ ፌዝ ክትኣትዎ እውን ፅቡቕ እዩ። ክስታይ እንድሕር ብፌዝ እንድሕር ርኢኻዮ፣ ብሳይንስ እንድሕር ርኢኻዮ ከዓኒ ወላ ሓንቲ ዘሰክፍ ጎናዊ ሳዕቤን ወይ ፅልዋታት እዚ ይረኣዮ የለን። ክንደይ ሰባት ኣለዉ ነዚ ቫክሲን እንዳደለይዎ እቲ ዕድላት እውን ዘይረኽቡ ዘለዉ። እቲ ስለዚ እንታይ ኣነ ዝብል እቲ ስክፍታታት እንድሕር ሃሊካ ስክፍታ ክህሉ ባህርያዊ እንዲ፣ ግን ብክስታይ ክንሪኦ ክንክእል ኣለና። ብኦብጀክቲቭ ዝኾነ በዚ ቤላቤሎ ደይኮነሲ ካብ ናይ ሰብ ሞያ ጥዕና ከምኡ እውን እዚ ኣብ ሓበሬታ ዝወሃብ ጭቡጥ ዝኾነ ሓበሬታ ገሊእኻ ብዙሕ ቤላቤሎ እንደሎ ጭቡጥ ዝኾነ ሓበሬታ እሱ ኩሉ ርኢና፣ ካልኣይ እውን ናይ ጥዕና ኩነታትና ከመይ እዩ፣ እቲ ናይ ኣለርጂ ኩነታት ከመይ እዩ፣ እዚ ኩሉ ኣገናዚብና ዳሕራይ ኣብቲ ውሳኔ ንበፅሕ። ውሳኔ ክትበፅሕ ከለኻ ግን ንዓኻ ጥራይ ኣይኮንካን ከዓ ትውስን ዘለኻ፣ ንቤተሰብካ። ቤተሰብካ ተወጊኦም ንስኻ እንድሕር ደይተወጊእካ እዚ ቫክሲን ወይ ክታበት እንታይ ይኸውን ዘሎ? ነቶም ቤተሰብካ እውን ስቲል ሓደጋ ትኸውን ኣለኻ። ምክንያቱ እስኻ ነቲ ክስታይ ነቲ ቤተሰብ ስቲል ክትልብዶ ትኽእል ኢኻ። እዚ ናይ ነብስና ጥራይ ክንሓስብ የብልናን፣ ናይ ቤተሰብናን ናይቲ ናህና ኮሚኒቲን እዚ ኩሉ ኣገናዚብና እቲ ውሳኔ ናህና ክንገብር ኣለና። ግን ከም ናይ ኣነ ናይ ጥዕና በዓል ሞያ ነቲ ናህና ኮሚኒቲ እንታይ ትብሎ፣ እዚ ዕድል እዚ እንድሕር ተዋሂብኩም ሲ እዚ ወርቃዊ ዝኾነ ዕድል እዩ፣ ከምልጠኩም የብሉን። ብዝተኻለ መጠን ክወስድዎ ከም ዘለዎም እየ ኣነ ዝላቦ። ፅቡቕቲ ነጥቢ እያ እዚኣ ቢንያም ሓውና። ዘይምፍላጥ ገበን ኣይኮነን፣ ክትፈልጥ ዘይምፍታን ግን ገበን እዩ። ስለዚ ምሕታት የድልየና። ካብዚኣ ቀፂለ እንታይ እየ ክብል ደልየ፣ ከም ዝበልካዮ ሓላፍነት እዩ፣ ሓላፍነትና እውን እዩ። ምክንያቱ እቲ ሄርድ ኢሚኒቲ ዝበልካዮ ክህሉ እንተኮይኑ ኩላትና ብዝተኻእለ መጠን ክንወስዶ ክንፍትን ኣለና። እንተዘይኮይኑ ከምዚ ፍሉ ሲዝናል ኮይኑ ክነብር ይኽእል እዩ። ስለዚ ህይወት እዚኣ ከዓ ኩላትና ኣይንደልያን ኣይንፈትዋን። እቲ ፅቡቅ ኣጋጣሚ ኮይኑ ግን ንስኻ ሓደ ካብቶም ዝወሰድካዮም ኢኻ። ስለዚ ካብ ክንዲ ብካልኦት ሰባት ኢና ክንዛረብ ፀኒሕና፣ ካብ ተመክሮኻ ወሲድካዮ ኢኻ። እንታይ ተሰሚዑካ? እንታይ መልእኽቲ ኸ ተመሓላልፍ ንዘይወሰድናዮ? እምበኣር ኣነ ካብቶም ሓደ ዕድለኛታት ኮይነ ካብቶም ኣቐዲሞም ነዚ ክታበት ዝወሰድዎ ሰባት እየ። ዲሰምበር 21 እዛ ቫክሲን ወሲደያ። ክወስዳ ከለኹ እታ ቫክሲን ክውግኣ ከለኹ ኣይተሰማዓትንን ብፍጹም። ወላ ሓንቲ ዝተሰማዓኒ ነገር ኣይነበረን። ዳሕራይ እንታይ ይገብሩ? ምስ ወሰድካያ ን15 ደቂቕ ከዓኒ ኮፍ ኣብሉኻ ክዕዘቡኻ ማለት እዩ። እቲ ብላድ ፕሬሸር ዋላ እቲ ተምፕሬቸር ኩሉ እቲ ናይ ልቢ ህርመት ይዕቁንኻ ውስድ መሰበልካያ። ዳሕራይ ድሕሪ 15 ደቂቕ ከዓኒ መሊሾም ከዓኒ እሱ ኢታ ትዕቁንዎ። ኩሉ ነገራት እንድሕር ደሓን ኮይኑ ዘን ገዛኻ ኪድ ይብሉኻ ማለት እዩ። ዳሕራይ ንፅባሒቱ ኣብታ ዝተወጋእኩላ ኣብዛ ናይ ፀጋመይቲ ኢደ ማለት እዩ። ቁርብ እንድሕር ፀቒጠያ ሲ ቁርብ ትሕመኒ ማለት እዩ። እንድሕር በኣ ደቂሰ ከዓኒ ትሕመኒ። እዚኣ ከዓ ንሓንቲ መዓልቲ እያ። ካልእ ወላ ሓንቲ ዝተሰማዓኒ ወላ ሓንቲ ነገር የለን። ኣብ መሳርሕተይ እውን ኣብ ስራሕ እቶም ዝተኸትቡ ሰባት ስጋብ ሕጂ እዚኣ ከምዚኣ ኮይነ ድብል ዝሰማዕክዎ ሰብ ወላ ሓደ የለን። ልክዕ ከምዛ ናተይ እታ ኢዶም እሳ ቁሩብ ትሕምሞም እምበር ዝኾነ ዘሰክፍ ዝኾነ ሳዕቤን ዘጋጥሞ ሰብ የለን። ሕጂ እውን ርኢኹሞም ትኾኑ ኣብ ፍሎሪዳ ክንዲ በቶም ሄልዝ ኬር ወርከርስ በቶም ሲኒየር ሲቲዘንስ በቶም ዓበይቲ እዮም ጀሚሮም ዘለዉ። እቲ ሪጋ ከመይ ነይሩ? ስጋብ 9 ሰዓት ዝፅበዩ ኣለዉ ሰባት። ስለዚ እቶም ዓበይቲ ሰባት ተኸቲቦም ኣብ ፍሎሪዳ ስጋብ ሕጂ ዝሰማዕናዮ ወላ ሓደ ኣሰካፊ ዝኾነ ሳዕቤን እውን የለን። እዚ እዚኣ ናተይ ናይ ፐርሰናል ቴስቲሞኒ ማለት እያ። ተወጊኤ ወላ ሓንቲ ዝበፅሓኒ ነገር የለን። ስለዚ ኣነ ከተባብዓኩም ዝደሊ እዛ ዕድል እዚኣ እንድሕር ተዋሂባትኩም ክትጥቀሙላ ከም ዘለኩም ክላቦ ይደሊ መልሸ። የቐንየልና ቢንያም ሓውና። ኣይ ቲንክ ከም መወዳእታ ዳርጋ ተነኺፍካዮ ኢኻ። ከም መጠቓለሊ ግን ኣብ ሕብረተሰብና ብዙሕ ዘረባታት ኢኻ ትሰምዕ። መብዛሕትኡ ተባሂሉ እዩ ትብል። እዚ ፀገም ኣለዎ ኣብ እምነትካ ወይ ኣብ ወሊድ ፀገም ከምፅእ ይኽእል እዩ ዝበሃል ዘረባታት ትሰምዕ ኢኻ። ደሓር እውን እቲ ኮንስፒረሲ ቲዮሪ ኩሉ ግዜ ኣሎ። ሰብ ዝሰርሖ እዩ፣ ፋውቺ ዶ ዋላ ቢል ጌትስ ዶ ዝበሃል ብዙሕ ነገራት ኣሎ እሞ ሕፅር ኣቢልካ ገሊፅካዮ እኳ እንተኾንካ ብዛዕባ እዚ ከ እንታይ ትብለና? ሕጂ እንታይ ፀገም ኮይኑ ዘሎ ምስዚ ሶሻል ሜድያ፣ ኣብ ሶሻል ሜድያ ሎሚ ሲ ዝኾነ ነገር እዚ ሓቅነት ዘለዎን ዘይብሉን በቃ ስኢልካ ክትብትን ትኽእል ኢኻ። ሕጂ ንሕና ክንመሚ ክንክእል ኣለና። እቲ ሓበሬታ ንረኽቦ ስኒ ኣብ ጭብጢ ዝተመርኮሰ ጭቡጥ ዝኾነ ሓበሬታ ክንመሚ ክንክእል ኣለና። ሕጂ ሲ ቢል ጌትስ ኣነ ብዝፈልጦ ማለት እዩ፣ ቢል ጌትስ ስኒ ክንደይ ንሳልሳይ ዓለም ድዩ ዋላ ኣብ ምዕቡል ዓለም ድዩ ብዙሕ ናይ ጥዕናዊ ኩነታት ኣብ ብዙሕ ነገራት ዝነጥፍ ሰብ እዩ። እቲ ናይ ሓገዛት ክገብር ኣብዚ ናይ ቫክሲን ዲቨሎፕመንት ቢል ጌትስ እውን ምስተን ካምፓኒታት ወላ ሓንቲ እውን ርክብ ኣይነበሮን። ስለዚ ብኸመይ እዩ ቢል ጌትስ ምስዚ ቫክሲን ዝተሓሓዝ እውን ኣይርዳእካን እዩ። ዳክተር ፋውቺ እውን ከም ሳይንቲስት እምበር ምስተን ካምፓኒታት እውን ወላ ሓንቲ ርክብ የብሉን። ሕጂ ከዓኒ ዝስማዕ ከዓኒ እንታይ እዩ፣ ምስቲ ቫክሲን ገለሲ ምስኡ ዝኾነ ቺፕ ገለ ኣሎ፣ ብኸምኡ ወጊኦም ሲ ዳሕራይ ኩሉ ነገር ክቆፃፀሩና እዮም ደልዮም ገለ ዝብል። መን እዩ ንመን ክቆፃፀሮ? ኣብዚ ዓለም ዳ ሕጂ ከምዚ ኮይንዎ ዘሎ ሲ እንድሕር ምቁፅፃር ኮይኑ ዳ ኦልሬዲ ኮ ኣብ ቁፅፅር ውዒልና ኢና። ምክንያቱ ምስዚ ዘሎ ናይ ቴክኖሎጂን ገለን ስኒ ኣበይ ኣለኻ፣ እንታይ ትገብር ኣለኻ ገለ መለሲ ኦልሬዲ ሲ እቲ ነገራት ስኒ ፍሉጥ እዩ። ቅድሚ እዚ ቫክሲን ምምፅኡ ማለት እዩ። ሰልፎን ኣሎ፣ ኮምፒውተር ኣሎ፣ ገለ ኣሎ፣ ክትጥቀም ከለኻ እቲ ሎኬሽን ናትካ በለኻ እንታይ ትገብር ኣለኻ ገለ እዚታት ስኒ ዳርጋ እቲ ናይ ምቁፅፃር ነገራት ስኒ ተኣታትዩ እዩ ፀኒሑ። ምስዚ ቫክሲን ደተሓሕዝ ነገር የብሉን። እዚ እዛ ቫክሲን ሲ እቲ ደይናታ ኣይንሃባ። እዛ ቫክሲን እዚኣ ናይ ካብዚ መዓት እዚ ከተውፃና ኢላ መፅያ ዘላ ፈውሲ እያ። ኣብ ምንታይ ኢና ከነተኩር ዘለና? ኣነስ ካብዛ ቫክሲን እዚኣ ብኸመይ ይረብሕ፣ እንታይ ጉድኣት ክህልዋ ክእል ኣባይ ኢልና መሚና ኣብኡታት እቲ ኣብ ውሳነ ክንበፅሕ እምበሪ እዚ ዘይ መስል ነገራት እዚ ኮንስፒሬሲስ ገለ እንዳምፃና ነብስና እንተደየጨነቕና፣ ቤተሰብና እንተደየጨነቕና እቲ ዝሓሸ እዩ። እዚ ግን እዚ ቤላ ቤለው ዝበሃል ኣብ ሶሻል ሜድያ፣ ኣብ ኢንተርነት ኩሉ እዚ ካብ ሓቅነት ዝረሓቐ እዩ። እታ ቫክሲን፣ ሲምፕል ቫክሲን ሲ ብኣሲ ጌርካ ቺፕን ገለመለን ንሰብ ክትወቅኦ ገለ ዘይመስል እዩ እምበር፣ ፍፁም ዘይመስል እዩ። ዋላ ብሓቅነት እንድሕር ርኢኻዮ ሲ፣ ሕጂ ኣብኡታት ግዜ ኣይነጥፍእ። እንታይ ደኣ ብሙሉእ እምነት ክህልወና እውን ፅቡቕ እዩ። ብሙሉእ እምነት እዛ ቫክሲን እዚኣ ሲ ፈውሰይ ይግበራ ኢልካ ኣሚንካ እንድሕር ኣቲኻዮ እውን እሱ ንባዕሉ እውን እቲ ሳይኮሎጂካል እውን ትብዓት ይህበካ፣ ንዓኻ እውን ርግኣት ይህበካ። ኣብኡታት ክስታ ክንገብር ኣለና፣ ግዜናን ኤነርጂናን ከነጥፍእ እምበር እዚ ዘየድሊ ነገራት እንዳሰማዕና ሓንጎልና እንተደየጨነቕና ዝሓሸ እዩ። እዛ ቫክሲን እዚኣ ሲ ብጣዕሚ ኣገዳሲት እያ። ነብስና ጥራይ ዘይኮነ ብቤተሰብናን ብናህና ሕብረተሰብን ንርኣዮ፣ ኣግፊሕና ንርኣዮ እቲ ነገር። ብፍላይ ከዓኒ ዓበይቲ ዘለውና ኣቦታት ኣብ ነርሲንግ ሆም ድዮም ዘለዉ ወይ ኣብ ከምዚ ኣሲስትድ ሊቪንግ ዝበሃል ዘለዉ፣ ንዓኣቶም ሕጂ ውሰድዎ ስለ ዝበሃሉ ዘለዉ፣ እቲ ረብሕኡ እንታይ እዩ፣ እቲ ጉድኣቱ እንታይ እዩ፣ ቀልጢፍና መሚና ኣብ ደሲሽን ምእንቲ ክንበፅሕ ኣብኡታት ኤነርጂና ነጥፍኣዮ። ብከምዚ ክዓፅዎ ክእል ሃብትሽ። የቐኔልና ቢንያም ሓውና፣ ኣዝዩ ፅቡቕ ሓበሬታ ኢኻ ሂብካና። ኣነ እውን ምሳኻ እሰማማዕ። ብዝተኻእለ መጠን ንዝወሃበና ዕድል ክንጥቀመሉ እየ ዝብል። ስለዚ እዘን ተሪፈናና ዘለዋ 13 ደቂቕ ሕቶታት ካብ ኣሕዋትን ኣሓትን ክንቅበል ኢና። ቀዳመይቲ ሕቶ ካብ ፌስቡክ እያ። እንታይ ግን መሊስካ ኣብርህ ክተብላ እምበር ገሊፅካያ ኢኻ። ሳይድ ኢፌክት ናይዚ ወይ ፅልዋ ናይዚ ቫክሲን እዚ ኣሉታዊ ፅልዋስ እንታይ እዩ እያ ትብል። ሜይቢ ደንጉዮም ኣትዮም ክኾኑ ይኽእሉ እዮም። ሕፅር ኣቢልካ። እተን ቀንዲ ኣሉታዊ ፅልዋ ዝበሃላ ዘለዋ ምስ ወሰድካዮ እቲ ቫክሲን ሲ ድኽምክም ይብለካ እዚ ሰውነትካ። ልክዕ ከምዚ ሰዓል ክሕዘካ ከሎ ዝስምዓካ ነገራት፣ ነብስኻ ድኽምክም ክብለካ ይኽእል ይኸውን፣ ረስኒ ክገብረልካ ይኽእል ይኸውን፣ ከምዚ ርእስኻ ክሕመካ ይኽእል ይኸውን። እቲ ቀንዲ ኣሰካፊ ዝበሃል ግን እዚ ኣናፊላክሲስ ዝበሃል፣ ሰውነትካ ገፅካ ክሓብጥ ይኽእል፣ እዚ ጎረሮኻ ሓቢጡ ገለሲ ነቲ ናይ ምትንፋስ ሻምብቆታት ንዑይታት ዓቢስዎ ገለሲ ትንፋስ ክሓፅረካ ይኽእል። ሕጂ እንታይ እዩ እዚ ግን ናይ ቅድሚ ሕጂ ናይ ሂስትሪ ነይርካ። እዚ ኣብ እዚ ናይ ኮሮና ቫይረስ ክታበት ዝተረኣየ ወላ ሓንቲ ናይ ከምዚ ናይ እንታይ ኒውሮሎጂክ ሳይድ ኢፌክት ገለ የለን ስጋብ ሕጂ እምበር፣ ናይ ቅድሚ ሕጂ ሓደ ሓደ ቫክሲናት እንታይ ነይሩ፣ እቲ ቫክሲን ምስ ተወኻእካዮ ሲ እቲ ዓንዲ ሕቆኻ እዚ ነድሪ ገብር፣ እዚ ኢንፍላሜሽን ንብሎ ማለት እዩ። ኢንፍላሜሽን ገለ መለ ገይሩ ሲ ምናልባት ናይ እዚ ናይ እጋር ገለ መልመስቲ ገለ መለ ከምፅእ ዝኽእል ክታበታት ነይሩ ቅድሚ ሕጂ። እዚ ትራንስቨርስ ማይላይተስ ዝበሃል ማለት እዩ ብእንግሊሽ። እዚኣ ኣብዚ ናይ ኮቪድ 19 ክታበት ዋላ ሓንቲ ስጋብ ሕጂ እውን ኣይተረኣየትን። እታ ሕጂ እታ ኣሰካፊት ትበሃል እዛ ኣናፊላክሲስ ንብላ፣ እሳ ኣብ ክልተ ሰባት ተረኣያ። እሳቶም ከዓኒ ሕክምና ተገይሩሎም ኣብ ውሽጢ 2-3 ሰዓት ገዝኦም ከይዶም ማለት እዩ። ስለዚ እዚአን እየን እተን ጎናዊ ሳዕቤን ወይ ፅልዋታት ክበሃላ ዝኽእላ። ፅቡቕ ቢንያም ሓውና፣ ኣነ እውን ከምኡ ርእይቶ እዩ ዘለኒ። ዝኾነ ቫክሲን ክትወስድ ከለኻ ሳይድ ኢፌክት ይረአ እዩ፣ ማይልድ ሳይድ ኢፌክት እዩ። እቲ ኣናፊላክሲስ ትብሎ ዘለኻ ግን ምስ ሂስትሪ ዝተሓሓዝ ስለ ዝኾነ፣ ምስ መድሃኒት ፅልውኡን ክነተሓሕዞ የብልናን እያ እታ መልእኽቲ። ሕቶ ካብ ኣቤል ኣላትና። ኣቤል ኢድካ ሓፍ ኣቢልካ ኣለኻ፣ ትሓትት ትኽእል ኢኻ ንቢንያም። ኦኬ፣ ከመይ ሓዲርኩም ኩላትኩም? ሕቶ ናተይ ቢንያም፣ መጀመርያ የቐኔልና ነዚ ዝሃብካዮ ኣስተምህሮ ብሰፊሕ። ናተይ ሕቶ እንታይ እያ? እዚ ሕጂ ዝወሃብ ዘሎ ቫክሲን ኣብ መጀመርያ መዓልቲ፣ ድሕሪኡ ከላይ ኣብ 21 መዓልቲ እዩ ዝወሃብ። ሕጂ ገለገለ ሰባት ከላይ ኣብ ዋላ ኒውስ ዝረኣናዮ ኣብታ ቀዳመይቲ መዓልቲ ምስ ወሰዱ ድሕሪኡ እቲ ናይ ኮቪድ 19 ኣብ ነብሶም ቀልጢፉ ናይ ምክልኻል ተኣሽሙ ስለ ዘይብሉ ብኡ እውን ገለ ሰባት ክዳኸሙ ይኽእል እዩ ዝብል ገለ ዘንበብክዎ ኣሎ። ስጋ ኣብታ ካልኣይቲ ትወስድ 21 መዓልቲ ማለት እዩ። ኣባኻ ዝረኣኻዮ ወይ ኣብቶም ናትኩም ተሓከምቲ ዝረኣኻዮ ካብ ተመክሮኻ እንታይ ኣሎ ኣብ መንጎ እታ ቀዳመይቲ መዓልትን 21 መዓልትን? ምክንያቱ መብዛሕትኡ ቫክሲን ከም ንፈልጦ ሓንሳብ ኢኻ ትወስዳ። ከምዚ ካልኣይ መፅእ ከድካ ትወስዶ ነገር ሲ ብዙሕ ኣይሰማዕናን። እዚ ናይ ኮቪድ 19 ፍሉይ ትገብሮ ግን ኣነ እውን ኣብዚ ቀረባ ግዜ ዘንበብኮ ኣብታ ቀዳመይቲ መዓልቲ ምስ ወሰድካያ 50% እዩ ኢፊኬሲ ዘለዎ ድብሎ፣ ድሕሪኡ ግን ኣብታ ካልኣይቲ ምስ ወሰድካያ እዩ እቲ 95 ገለ ድብሎ። ብዛዕባ እዚ እንታይ ምበልካና? የቐንየለይ። ጽብቕቲ ሕቶ ኣቤል፣ የቐንየለይ። እዚኣ ሕቶ እዚኣ እዛ መዓስ እዩ ዝቐረባ ግዜ ዳክተር ፋውቺ እውን መሊስዋ ነይሩ። እንታይ ድብል ዘረባ መፅዩ ኣብ ኣሜሪካ ሲ ምእንቲ ቀልጢፍና ንብዙሕ ሰብ ክንበፅሖ ሲ እታ ቫክሲን ሲ እታ ካልኣይቲ ዶስ ገዲፍናስ ሙሉእ ብዙሕ ሰብ ብሓንሳብ ደይ ንኸትብ፣ ሽዑ ብዙሕ ሰብ ምስ ተኸትበስ ቀስ ኢልና ከዓ ናብታ ካልኣይቲ ዶስ ንኸይድ ገለመለ ዝብል ዘረባ። ሕጂ ከምዚ ዝበልካዮ መብዛሕትኡ ቫክሲን ሓንቲ ዶስ ምስ ወሰድካ ካልኣይቲ ብዙሕ ኣይትወስድን ኢኻ። ግን ረኣዮ ሕጂ እዚ ናይ MMR ዝበሃል፣ እዚ ናይ ሚዝልስ፣ ማምስ፣ ሩቤላ ዝበሃል ቫክሲን ብንእሽተይ ቆልዑት ክኽተብዎ ከለዉ ክልተ ዶስስ እየን። ስለዚ ማልቲፕል ዶስስ ዘለዎ ቫክሲናት ኣሎ። ዋላ ናይ ፖሊዮ፣ ሕጂ ናይ ፖሊዮ ሓንቲ ዶስ ኣይኮነትን፣ ማልቲፕል ዶስስ እዩ። እዚ ናይ ኮሮና ቫይረስ ከዓኒ በቲ ዝገበርዎ መፅናዕቲ ክልተ ዶስስ ክወስድ ከም ዘለዎ ሰባት እዮም ኣብ መደምደምታ በፂሖም። እዛ መጀመርያ ኣፕሩቭድ ዝኾነት ናይ ፋይዘር ምስ ባዮንቴክ፣ እዚ ናይ ጀርመን ካምፓኒ፣ እታ ቀዳመይቲ ዶስ ምስ ወሰድካያ እታ ካልኣይቲ ዶስ ድሕሪ 21 መዓልቲ ትወስዳ። ከምዛ ዝበልካያ እታ ቀዳመይቲ ዶስ ምስ ወሰድካያ you're protected 50%፣ 50% ኢኻ ፕሮቴክትድ ትኸውን። እታ ካልኣይቲ ዶስ ድሕሪ 21 መዓልቲ ምስ ወሰድካያ ካብ 7 ስጋብ 10 መዓልቲ ይወስድ እቲ ማለት ፉሊ ፕሮቴክትድ ክትከውን ማለት እዩ። ዘን ኣብዛ ታይም 100 ካብ 100 ፕሮቴክትድ ኮንካ ኣለኻ ማለት እዩ። ዳሕራይ in the long term ስጋብ ክንደይ ኢኻ ፕሮቴክትድ ኮንካ ዝፍለጥ ነገር የለን። ምክንያቱ ሓድሽ ቫክሲን ስለ ዝኾነ ኣብ መስርሕ ኢና ክንሪኦ። ዋላ እቲ ሎንግ ተርም ሳይድ ኢፌክት ናቱ ዝበሃል ኣብ መስርሕ እዩ ክረአ። እዛ ናይ ሞዴርና እታ ቀዳመይቲ ክታበት ምስ ወሰድካያ እታ ካልኣይቲ ድሕሪ 28 መዓልቲ ኢኻ ትወስዳ ናይ ሞዴርና ማለት እዩ። ሕጂ በቲ እሶም ዝገብርዎ መፅናዕቲ ማለት እዮም ክልተ ዶስስ ክትወስድ ኣለካ እስኻ ፕሮቴክትድ ክትከውን። ስለዚ እዚ ብሪሰርች ወይ በቲ ዝገበርዎ መፅናዕቲ ዝበፅሖ። ግን እታ ቀዳመይቲ ዶስ ምስ ወሰድካያ ኣብ ውሽጢ ዘሎ ሰሙን ክልተ ሰሙን ኮቪድ እውን ክሕዘካ ክእል እዩ። ከምኡ ሓንቲ ነርስ ርኢና ነርና ኣብ ካሊፎርኒያ ድያ ምስ ወሰደቶ ሲ ኣብ ውሽጢ 7 መዓልቲ ድዩ ገለ she got sick with COVID። ሕጂ ግን ቅድሚኡ ድዩ እቲ ኮቪድ ሒዝዋ ነይሩ ዋላ ድሕሪ እቲ ክታበት ድዩ ዝፍለጥ ነገር የለን። ስለዚ 50% ኢኻ ፕሮቴክትድ ኮንካ ዘለኻ። ስለዚ እታ ካልኣይቲ ዶስ ስጋብ ትወስዳ ክትሓምም እውን ትኽእል ኢኻ። ብኸምኡ እዩ ከዓኒ እቲ ኢፈርትስ ናህና እቲ ሶሻል ዲስታንሲንግ፣ እቲ ኢድካ ምሕፃብ፣ እቲ ማስክ ምግባር፣ እቲ ኣብ ሓደ ቤተሰብ ኣብ ሓንቲ ገዛ ትቕመጥ ሰባት ተሪእካ ምስ ካልእ ሰባት እውን ክትራኸብ ከም ዘይብልካ እዚ እውን ክንቅፅሎ ኣለና ዝበሃል ዘሎ ንኸምዚ እዩ። ሓድሽ ቫክሲን እዩ። ሎንግ ተርም ናቱ እንታይ ይኸውን፣ ስጋብ ክንደይ ኢና ፕሮቴክትድ ክንከውን፣ ዓመት ዓመት ዲና ክንውግኦ ከምዚ ናይ ቫክሲን ዝፍለጥ ነገር የለን። It's work in progress። ስለዚ ሕፅር ብድበለስ ነዛ I hope መሊስያ ክኸውን እዛ ሕቶኻ። ያ፣ የቐንየልና ቢንያም፣ ያ መሊስካ ኢኻ። Thank you። Thank you ኣቤል። ያ፣ ኣብዚኣ ውስኽ ከብለሉ እዛ ቢንያም ዝበላ እሳ እያ። ዘለና ክልተ ዶስ እዩ። ተስፋ ንገብር ኣብ ዝቕፅል ሓደ ዶስ ቫክሲን እውን ክመፅእ ትኽእል ኣሎ። ንኣብነት ጆንሰን ኤን ጆንሰን ካብቲ ሓደ ዝፍትንዎ ዘለዉ ትራያል ናቶም እንታይ እዩ? ዋን ዶስ እዩ። ስለዚ እሱ እንተመፂኡ ኣብ ክስታይ፣ እንተዘይኮይኑ ግን እታ ኣሰካፊ ትገብራ ናይዛ ክልተ ዶስ እንታይ እዩ? ገሊኡ ሰብ ሓንሳብ ወሲዱ ዘይክምለስ ይኽእል እዩ። ስለዚ ከምታ ቢንያም ዝበላን ዘይተመሊሱ ስቲል ኣብ ሪስክ ኣሎ እያ እታ መልእኽቲ። ሰዓትና እንዳኣኸለ እዩ። ስቲል ግን ሕቶ ዘለዎ ንቢንያም ክሓትት ዝደሊ ሰብ እንተሃልዩ ሕቶ ናባኹም እዩ እቲ መድረኽ። ክሓትት ኣነ ተተፈቒዱ ማለት እዩ። Thank you። ቢንያም መስፍን። መጀመርታ ነቶም ናይ ኤሪ ፓወር ኦርጋናይዘርስ ብጣዕሚ የመስግነኩም ከምዚ ዓይነት ሓጋዝን መሃርን ምትእኽኻብ ብምግባርኩም። ብዓብዩ ከዓ ቢንያም ነዚ ዝሃብካና ሓበሬታ ብልቢ የመስግን። ብጣዕሚ ሓጋዚ እዩ። እተን ገለገለ ክሓተን ሓሲበ ዝነበርኩ ኦልሬዲ ኣቤል ቀዲምና ሓቲትኒ። ኣብ መንጎ እቲ ንምንታይ ክልተ ግዜ ዶስ ሓንቲ ሚስ ተጌርካ እንታይ ይኸውን ዝብል እዩ። ኦልሬዲ ኣብሪህካያ ኢኻ ቢንያም። ምስኣ ተወሳኺ ሓታ ዘለኹ ግን ኣብ ገለገለ ፖፑሌሽን ብፍላይ እዞም ናይ ፀለምቲ ፖፑሌሽን ስክፍታታት ኣሎ። እምነት ኣብዚ ጥራይ ዘይኮነስ ኣብ ዝኾነ ቫክሲን በቲ ቅድሚ ሕጂ ዝነበሮም በሰላ ክኸውን ይኽእል እዩ። ከምቲ ኣቐዲምካ ዝበልካዮ ከዓ እዚ መድሃኒት እዚ ናይ ብሓቂ ዕዉት ክኸውን እንተኮይኑስ ኣት ኢንዲቪዥዋል ወይ ውልቀ ሰባት ቫክሲን ስለ ዝወሰዱ ዘይኮነስ ኣት ኮሚኒቲ ሌቨል ክውሰድ ስለ ተተገይሩ እዩ ዕዉት ዝኸውን እሞ ነዞም ከምዚ ዓይነት ስክፍታ ዘለዎም ፖፑሌሽን ንምእማን እንታይ ዝግበር ኣሎ? ምናልባት ኣብ ከማኻታትኩም ፀለምቲ ሰራሕተኛታት ተልየን ኣብቲ ቫክሲን ምውሳድ ናይ ብሓቂ ፅቡቅ ተበግሶ ኣለዎ እንዲ ከምኡ እንድሕር ኮይነን ኣብቲ ኮሚኒቲ ናተን ንምእማን እንታይ ዝግበር ኣሎ? ምክንያቱ ከምቲ ዝበልካዮ ሲ ኩልና ምስ ንወስድ እዩ እቲ ቫይረስ ኣብ ትሕቲ ቁፅፅር ክነእትዎ ንኽእል። እቲ ሓደ ሓደ ካልእ ሕቶታት ሓሲበ ነይረ። ከም ዝበልካዮ ግን ድሕሪ ሕጂ ዝመፁ ክኢላታት እንድሕር ኣሎ ኮይኖም ብኸመይ ማዕቢሉ ኣመዓባብላ እዚ ቫክሲን ካብቲ ቅድሚ ሕጂ ዝነበረ፣ ምክንያቱ መሰንጀር RNA ተጠቂሙ ዝገብሮ ምስ ምዃኑ ምስቲ ቅድሚ ሕጂ ዝነበረ ኮንቨንሽናል እንታይ ፍልልይ ኣለዎ ክብል ሓሲበ ነይረ። ግን ድሕሪ ሕጂ እንድሕር ኣሎ ኮይኑ ተመሳሳሊ ኣስተምህሮ ሆፕፉሊ ኣብኡ ክምልስዎን ወይ ድማ ኣብኡ ክሓታ ክፍትን እየ ማለት እዩ። ብዝኾነ ግን የቐንየለይ። ያ ቢኒ፣ ብጣዕሚ ኣገዳሲት ሕቶ። ኣብዚ ናይ ብላክ ኮሚኒቲ ኢን ጀነራል ብዙሕ ክስታያት ኣሎ፣ እዚ ፍርህታት ኣሎ ነዚ ቫይረስ። እዚ ፍርህታት ካብ ምንታይ ዝብገስ እንድሕር ተባሂሉ ከዓ ከምዚ ዝበልካ ካብ ሂስትሪ። ሕጂ በቲ ሓደ ወገን ክንርድኦ ክንክእል ኣለና። ምክንያቱ ሕማቅ ተመክሮ ነይርዎም በዚ ናይ ቅድሚ ሕጂ ናይ ሲቪሊስ ዝነበረ ቫክሲን ብጣዕሚ ሕማቅ ተመክሮ ስለ ዝነበሮም ሕጂ ኣብኢታት ናይ እምነት ምጥፋእ ኣሎ። ሕጂ ንሕና ሕጂ ሲ we're brown, we're black community፣ ዝከኣለና ንገብር ኣለና ብወገንና ነቲ ናህና ኮሚኒቲ ሓበሬታ ክንህብ ከነተባብዕ። እንታይ ኣነ ዝብል ሕጂ እዚ ናይ ሰርጅን ጀነራል ዘሎ ናይ ኣሜሪካ ሲ ኣፍሪካን ኣሜሪካን። ሕጂ እሱ ክስታይ ሲ ንባዕሉ ሲ ከም መሳርሒ ክጥቀምሉ ክኽእሉ ኣለዎም። He's an African American, he is related ምስቶም ኣፍሪካን ኣሜሪካንስ። ናይ እሱ ናይ ተሰማዕነት ተኽእሎ ሲ ናታቶም ኣባል ናይ ኮሚኒቲ ስለ ዝኾነ ሲ ናታቶም እሶም ንዑ ክሰምዕዎ ዘሎ ተኽእሎ ይበዝሕ ካብ ንዶክተር ፋቺ ክሰምዕዎ። ስለዚ ንዕኡ ሲ ብግቡእ ክጥቀምሉ ኣለዎም። ስጋብ ሕጂ ከም ዝሪኦ ዘለኹ ዋላ ሓንቲ ክስታይ ይገብር የለን፣ ምንቅስቃሳት ይገብር የለን። ዋላ ኣብ ኒውስ ድዩ ኣብ ዓበይቲ ናይ ኒውስ ሜድያ መፅዩ ገለ መለ ሲ ብዙሕ ምንቅስቃሳት ኣይረኣኹሉን ዘለኹ። ሕጂ እታ ቀንዲ ኤፈርት እዛ ቫክሲን ማዕቢላ እያ፣ is available፣ ክወሃብ ጀሚሩ ኣሎ። ሕጂ እቲ ዓቢ ስራሕ እንታይ ይኸውን? ነቲ ሰብ ኮንቪንስ ኣብ ምግባር ኮምፎርተብል ከም ዝኸውን ነቲ ኮሚኒቲ በብናቱ ኮሚኒቲ ማለት እዩ። ንሕና ሕጂ we're doing our part ማለት እዩ። እዚኣ እኮ እዚ ናይ ኤርትራያን ኮሚኒቲ ሲ ንሕና እቲ ናህና ዲቲ ንገብር ኣለና ማለት እዩ። ካልኦት እዞም ኣፍሪካን ኣሜሪካን ኮሚኒቲ ኣብዚ ዓዲ ተወሊዶም ዝዓበዩ እሳቶም ከዓኒ ናቶም ፓርት ገብሩ፣ ኤሽያንስ ናቶም ከምኡ ክሳይ ገብሩ። ስለዚ ከምኡ እንዳገበረ ስበብ ናቱ እቲ ኮሚኒቲ እቲ ሰብ ክቃለስ ኣለዎ። እዛ ዝበልካያ ናይ ሜሴንጀር RNA ቴክኖሎጂ እሳ ከዓኒ ሓንቲ ካብተን ኣሰካፊት እያ። ምክንያቱ ሓድሽ ቴክኖሎጂ ስለ ዝኾነ ምጥርጣራት ኣሎ ገለ ኣሎ። ቅድሚ ሕጂ ዝጥቀምሉ ዝነበሩ እዚ ናይ ላይቭ ኣቴንዌትድ ቫይረስ እዩ መብዛሕትኡ እቲ ቫክሲን ዝምዕብል ነይሩ። እዚኣ ግን ናይ ሜሴንጀር RNA ሓዳሽ እንድያ። እዚኣ እቶም ኣነ I'm not scientist ወይ ሪሰርቸር፣ ሕጂ ዲፕ ኣትዮም ፅቡቅ ክገልፅዋ ዝኽእሉ በዓል ሃብትሽ እዮም። ከምኡ እውን በዓል ሃብቲ ሰባት ኣምፂኦም ነዚኣ ነገር እዚኣ ዲግ እንተ ገይሮማ ፅብቕቲ እያ። ስለዚ ቢኒ ብከምዚ ብሕፅር ዝበለ ያ፣ thank you ሞሴ። So ንእሽተይ ክውስኸላ ቢንያም፣ ከም ዝበልካዮ እቲ I think ሓደ ካብ ቴክኖሎጂ መሰንጀር RNA ሓድሽ እዩ፣ DNA እውን ዝነበረ እዩ። እንታይ እዩ? ዴሊቨሪ ፕላትፎርም እዩ። ብዙሓት ዓይነት ቀደም ከምዚ ቢንያም ዝበሎ ኣተንዌትድ ቫይረስ ይጥቀም ነይሩ፣ ናይ ሴፍቲ ኢሹ ኣለዎ። ነቲ ቫይረስ እውን ቀቲልካ ይጥቀም ነይሩ፣ ናይ ካልእ ኢሹታት ኣለዎ። ፕሮቲን ስፓይክ እውን ትጥቀም ኢኻ፣ RNA ትጥቀም ኢኻ፣ DNA ትጥቀም ኢኻ። ሕጂ ከም ምንታይ መወሰድክዎ? ሓደ ዕምበባ ናብ ሓደ ቦታ ከተብፅሖ ሲ ገሊኡ ብፈረስ ተብፅሖ፣ ገሊኡ ብኣድጊ ተብፅሖ፣ ገሊኡ ብመኪና ተብፅሖ፣ ገሊኡ ብነፋሪት ተብፅሖ። ናይ ቅልጣፈ ጉዳይ እዩ ፍልልይ። ግን እቲ mRNA ግን ከም ዝበልካዮ ሓድሽ እዩ፣ ቅድሚ ሕጂ ኣየበለን። እቲ DNA ግን ቅድሚ ሕጂ ኢቮላ ከምኡ እዩ፣ DNA እዩ። ግን ኣብ ዝቕፅል መደብና ግፋ ሓቢልና ክንገልፆ ኢና። እቲ ስቶሬጅ ፋሲሊቲ ብፍላይ ኣብ ከምዚ ዝምዕብላ ሃገራት ኣብ ኤርትራ ምስቲ ናይ ስቶሬጅ ፋሲሊቲ ሕፅረት ምህላውስ ማዕረ ክንደይ ኣብኡ ክጥቀመሉ? ወሳኒ ከም ዝበልካዮ እቲ መሰንጀር RNA ንቴምፕሬቸር ሰንሲቲቭ ዝኸውን እዩ። That's why ከዓ ናብ ፋይዘር ሞዴርናን mRNA እዩ። ስለዚ ኣብ ማይናስ 70 ገለን ክኾን ኣለዎ። ኣስትራዜኔካ DNA እዩ። ጆንሰን ኤን ጆንሰን ከዓ DNA ኣብ 4 ዲግሪ ክሳብ 3 ወርሒ ገለ ክፀንሕ ይኽእል እዩ። ስለዚ ከም ዝበልካዮ ብዙሕ ክስተያት ኣሎ። ሳይንስ እትው ኢልና ግን ኣብቲ ዝመፅእ መደብና ክንብሎ ኢና። ሕቶታት ኣብ ፌስቡክ ኣሎ፣ ግዜ የለን፣ ግን ብዝተኻእለ መጠን ቁሩብ ዕድል ክንህብ ኢና። ቢንያም፣ ቅድሚ ናብ ፌስቡክ ግን ኢለን ሓንቲ ሕቶ ሓቲትኪ ነርክሞ፣ ክትሓትያ ተብርህያ ትደሊ ዋላ እንታይ እያ? የለን? ኦኬ፣ የለን የላን። እሞ ጃክ፣ ናይ ፌስቡክ ሕቶታት ተሃልዩ ፅሙቕ ኣቢልካ ሓደ ወይ ክልተ ንቢንያም ክትሓቶ እሞ ካብኡ መደብና ክንዓፁ ኢና መስለኒ። መጀመርያ የቐንየልና ብጣዕሚ ዝሃብኩምና ኢንፎርሜሽን። ሃብቶም፣ ቢንያም፣ ብጣዕሚ እየ ዘመስግነኩም። ኣነ ቁሩብ ድንጉ ኢለ ኣትየ፣ ግን እቲኣ ክሓታ ዝደለኹ ሲ፣ ቢንያም ምሽ ክስታይ ኢልካና ነርካ፣ እቲ ሎንግ ተርም ኢፌክት ናይቲ ቫክሲን ሲ ኣይፍለጥን እዩ ኢልካ። ግን እቲ ሎንግ ተርም ኢፌክት ኣሰካፊ ድዩ? ምክንያቱስ እቲ መድሃኒት ምሽ ምስ ግዜ ይወፅእ እዩ ካብ ነብስና። ሕጂ ሳዕ ክንድኡ ዘሰክፍ ድዩ ሎንግ ተርም ኢፌክት? ክብረት ሃበለይ ኢለን፣ የቐንየለይ። ሶሪ ቢኒ፣ ምዛ ሕቶ ተሓዛ ኣብ ፌስቡክ ዘላ ጃክ ተንቢብካያ ፅብቕቲ ነይራ። ተሓዛ ኣይመስለኒ። ሓንቲ ሕቶ ንዓ ትመስል ኣላ እሞ ኣኾላ ሓደ ኣባል ሓደ ሕቶ ክኾንኩም። ሕራይ ጃክ። ሕራይ፣ ሰምዑኒ ኣለኹም? እወ። ሓንቲ ካብ ቢንያም ተኽለማርያም እንድያ። እንታይ ትብል ኣላ እቲ፣ I think ተመሳሳሊ እያ መስለኒ ምስ ናይ ቢኒ ዝሓተታ። እቲ ቫክሲን ሲ ናይቲ ጀነቲክ ሜክኣፕ ናይ DNA ይቕይሮ እዩ ዝብል ስክፍታታት ወይ ድማ ኣተሓሳስባ ኣሎ ኣብ ገሊኦም ማለት እዩ። ሓንቲ እሳ እያ። እታ ካልኣይቲ ከዓኒ እዚ ንወስዶ ክታበት ዓመታዊ ከምዚ ናይ ፍሉ ንወስዶ ብተደጋጋሚ ክንወስዶ ድዩ ዘሎ ትፅቢታት ዋላ ከመይ እዩ ትብል እያ። እታ ሳልሰይቲ ናይ ዋጋ ትምልከት እያ። ንክትክተብሲ ክቡር ድዩስ ዋላ ከመይ እዩ ትብል እያ ማለት እዩ። ሰለስቲአን እየን እተን ሕቶታት። ሕራይ፣ በዛ ናይ ኢለን እንዳሓተተታ ብኣ ክንጅምር። ኢለን፣ እዚ ቫክሲን እዚ ሓድሽ ቫክሲን እዩ። ክምዕብል ትሕቲ ሓደ ዓመት እዩ ወሲዱሉ። ግን ከምዚ ዝበልናዮ ቅድሚ ሕጂ ኣብቲ ናይ 2002 ዝነበረ ናይ ኮሮና ቫይረስ ኮቪድ 1 ዝበሃል ናቱታት ተመክሮ ስለ ዝነበሮም ካብኡ ተበጊሶም ዝፀንሐ ቴክኖሎጂ ተበጊሶም ቀልጢፎም ነዚ ቫክሲን እዚ ከማዕብልዎ ክኢሎም ማለት እዩ። ምክንያቱ ደቂ ሓወቦ እዮም እቶም ቫይረስ። ስለዚ ብከምኡ ቁልጡፍ ኮይኑ። ሎንግ ተርም ዝፍለጥ ነገር የለን። ምክንያቱ ሎንግ ተርም እንታይ እዩ? ሓደ ካብቲ ናይ ቫክሲን እቲ ፌዝስ ሓምሻይ ፌዝ ኣሎ። እቲ ሓምሻይ ፌዝ እንታይ እዩ? ሎንግ ተርም ኢፌክት ናይቲ ቫክሲን እንታይ እዩ ተፅንዓሉ። ሕጂ ቢኒ፣ ሶሪ ከይቆርፀካ፣ እታ ሎንግ ተርም ኢፌክት ትብሎ ኣለኹም ሲ ቁሩብ ብትግርኛ ተተብርሃ ፅቡቅ ነይሩ። ምናልባት ነገርና ሲ ዘይትርዳእና ከይትኸውን። ሕጂ እታ ሎንግ ተርም ሲ ንዝተናውሐ ስኒ እዚ ክታበት እዚ ሲ ኣብ ነፍስና እንታይ ፅልዋታት ክህልዎ ክእል፣ ኣብ ነፍስና ከ ስጋብ ክንደይ ይፀንሕ ማለት እዩ። ሕጂ እቲ ሾርት ተርም ዝበሃል ሽዑ ምስ ወሰድካዮ እንታይ እንታይ ፅልዋታት የምፅእ? እዚ ዝበልናዮ፣ እዚ ድኻም ምስማዓካ፣ እዚ ረስኒ ገብረልካ፣ እዚ ርእስኻ ክሕመካ ክእል። እቲ ዝዓበየ ከዓ እቲ እንታይ ድብሎ፣ እቲ ኣናፊላክሲስ ማለት ሰውነትካ ሓቢጡ ገለመለ ምትንፋስ ክሓፅረካ ክእል ዝበሃል ነገር። እቲ ሎንግ ተርም ዝበሃል ነገራት ከዓኒ ኣብ ዝተናውሐ ስኒ ኣብ ናይ ሰብ ሰውነት ሲ እንታይ ለውጢ የምፅእ? ክንደይ ከ ይፀንሕ ኣብቲ ናህና፣ ኣብቲ ኣካላትና? ሕጂ እዚ ዘፅንዕሉ ክስታይ ማለት እዩ፣ ፌዝ ማለት እዩ። እዚ ሕጂ ንዓመታት ዝኸይድ ማለት እዩ። እንታይ ክበፅሑ ይኽእሉ? ሕጂ 2021 ተኸቲብና ኣለና ምሽ? ኣብ መወዳእታ እዚ ዓመት እዚ ባቃ እቲ ክስታይሲ እቲ ቫክሲን ሲ ባቃ ኣብ ሰውነትካስ ብዙሕ የለን፣ እቲ ኣንታይባዲስ ይጎድል ኣሎ፣ you're not protected። ስለዚ ግድን 2022 ሓድሽ ቫክሲን ክትወስድ ክትክእል ኣለካ፣ ከምቲ ናይ ፍሉ ድብል መደምደምታ እውን ክበፅሑ ይኽእሉ ኾኑ። ሕጂ እቲ ሎንግ ተርም ድብሎ ዘለና ስኒ ሕጂ እውን ኣነ ክገልፆ ዘይክእል ነገራት ክመፅእ ይኽእል ይኸውን። ኣብ መስርሕ ክረአ ማለት እዩ። ካብ ሕጂ ምስ ወሰድካዮ ስኒ ሰባት ኣብቲ መፅናዕቲ ዝእትውዎም ሰባት ኣለዉ። ነዞም ሰባት እዚኦም ከፅንዕዎም እዮም። ኣፅኒዖም ኣብዞም ሰባት እዚኦም ሲ እንታይ ተራእዩ ኣብ 2021፣ ኣብ 2022 እንታይ ተራእዩ ኣብዞም ሰባት እዚኦም፣ ኣብ 2023 ቀፃሊ ዝኸይድ ማለት እዩ። ነዚ ኢና እቲ ሎንግ ተርም ንብሎ ዘለና። ንዝኾነ ቫክሲን ከዓኒ ከምኡ ዓይነት መፅናዕቲ ይግበረሉ እዩ። ሕጂ እዞም ነዊሕ ዓመታት ገይሮም ዘለዉ ካብ ዝፈርዩ እቶም ቫክሲናት፣ እዚ ሎንግ ተርም ናቶም ሲ እንታይ እዩ እቲ ኣብ ሰውነትና ከምፅኦ ዝኽእል ነገራት ተፀኒዑ ብዙሕ ነገራት ኣሎ ማለት እዩ። እዛ ናይ ኮሮና ቫይረስ ክታበት ግን ሎንግ ተርም እንታይ ከተምፅእ ትኽእል ሳዕቤናት ግን ንፈልጦ ነገር የለን ማለት እዩ። ብሕጂ ኢና ክንሪኦ፣ ኣብ መስርሕ ክረአ ማለት እዩ። ኣብኣ ዶ ወሰኽ ከብለልካ ቢኒ? እታ ናይ ኤለን ሕቶ እንታይ እያ? ኤለን ኣብ መንጎ መድሃኒትን ክታበትን ፍልልይ ኣሎ። ሕጂ እቲ ድራግ ዝበሃል ኣሎ ኣብ ሲስተምካ ነዊሕ ኣይፀንሕን እዩ። ምክንያቱ ኣንቲቦዲ ድዩ ናይ ሕዱር ሕማማት ድራግ። ክታበት ትርጉም እንታይ እዩ? ነቲ ናትካ ኢሚን ሲስተም ስዕልሞ ክንዲ ባዕሉ ዝዋጋኣልካ ሲ ነቲ ሲስተምካ ዕልሞ እሞ ሲስተምካ ባዕሉ ንኸብል ዘብሎ እዩ። ስለዚ ከምቲ ቢንያም ዝብሎ ዘሎ እንታይ እዩ? ሴፍቲ፣ መጀመርታ ሴፍቲ ትሪኦ ኣብቲ መጀመርታ 2-3 ወርሒ እዩ። ኣብኡ እዩ ሰካፍን ዘይሰካፍን ዝገብሮ። ክሳብ ሕጂ ቢንያም ከም ዝገለፀልና ኣብቲ ዳታ ኣብ ደገ ወፂኡ ዘሎ እውን ዘሰክፍ ኣይኮነን። ሎንግ ተርም ግን መስርሕ ናይቲ ሬጉላተሪ ቦዲ እዩ፣ ናይቲ FDA። ሓምሻይ ስቴጅ ዝብሎ እንታይ እዩ? ንነዊሕ ይከታተሉኻ። ከምዚ ቢንያም ዝበሎ ሓንሳብ እቲ ሜሞሪ B ሰል ናትካ ሓንሳብ ምስ ኣበለሲ ንነዊሕ ይፀንሕ ድዩ ወይ እውን ሓፂር ድዩ? ነዊሕ ዝፀንሕ እንተኾነ ከም ናይ በዓል ፖሊዮ ወይ ናይ በዓል እንታይ እዩ ዝበሃል ኣየድልየካን እዩ ካልኣይ ክታበት። ከም በዓል ሄፓታይትስ B ሓደ ሓደ ግዜ ቡስተር ትወስድ ኢኻ፣ ምክንያቱ ነዊሕ ስለ ዘይፀንሕ። ሕጂ ንኸምኡ እዩ ዝብል ዘሎ ቢንያም ኮይኑ ተረዲእኒ። ብሓፈሽኡ ግን እንታይ እዩ? መስርሒ ናይ ዝኾነ መድሃኒት ናይ ዝኾነ ቫክሲን እቲ ሓምሻይ ስቴጅ ቀፃሊ እዩ። ዳታ እዚ ጋዘር ገብሩ ኣለዎም። ምስለንታ መልእኽቲ። እታ ሓንቲ ቢንያም ሽሙ ዝሓተታ ብዛዕባ ናይ ዋጋ እንድያ። I think ብዛዕባ ናይ ዋጋ ክንስከፈሉ ዘለና ኮይኑ ይስምዓንን፣ ምክንያቱ ዋላ ኣብ ኣውሮጳ ድዩ ዋላ ኣብ ኣሜሪካ ናይ ኮሮና ቫይረስ ክታበት ዋላ ሓንቲ ኣይንኸፍልን ኢና። ኣብ ሳልሳይ ዓለም ግን ወይ ተን ካልኦት ሃገራት ነቲ ቫክሲን ክገዝኦኦ ዝህቅና ዘለዋ እቲ ዋጋ እቲ ዝሓሸ ኮይኑ ተረኺቡ ዘሎ እዚ ናይ ዓዲ እንግሊዝ ናይ ኣስትራዜኔካ ሓደ እቲ ከምዚ ሃብትሽ ዝበሎ ናይ DNA ቫይረስ ኮይኑ ኣብ ሩም ተምፐሬቸር እውን ክቕመጥ ስለ ዝኽእል ወይ ኣብ ፍሪጅ ማለት እየ፣ ኣብ ፍሪጅ ክቕመጥ ስለ ዝኽእል ከም ድሌትካ ዲስትሪቢዩት ክትገብሮ ብዙሕ ኣየሰክፍኒ። ካልኣይ ከዓ እቲ ዝሓሰረ ተባሂሉ ዘሎ ስጋብ ሕጂ ንሱ እዩ ማለት እዩ። ግን ብጠቕላላ ግን ነዚ ቫክሲን እዚ ነቲ ፖፕሌሽን ብጥርሑ ክወሃቦ ስለ ዝኾነ ኣብ ዋጋ ብዙሕ ክንስከፍ የብልናን ማለት እዩ። የቐኔልና ቢኒ። I think ሰዓታትና እውን ክስታይ ኮይኑ ኣሎ። ሕቶታት እንተዘይሃልዩ መጨረሻ ሓንቲ ኣብ ፌስቡክ ዘላ ተረሲዓ ዘላ እንታይ ትብል ካብ በረኸት ገብሩ እያ። እንተ ደኣ ኮቪድ 19 ሒዙና ነይሩ ሲ ምውጋእ የድልየና ድዩ? ምናልባት ምስ ዝበልኩሞ ተሓሓዝ ይመስለኒ፣ ግን ብንፁር ምእታን ምናልባት መልሲ ዝከኣል ተኮይኑ ማለት እዩ። እንተ ደኣ ሓደ ሰብ ሓሚሙ ነይሩ ሓውዩ ሲ ክውጋእ የድልዮ ድዩ? እዚኣ ሕጂ ምስታ ክሳብ ክንደይ ክፀንሕ ይኽእል ናይ ምክልኻል ኣንቲቦዲ ገለ ዝበሃል ዘሎ ምስኡ ተሓዘ መስለኒ፣ ግን ዝያዳ ስኻ Thank you። እዚኣ እውን ስጋብ ሕጂ ተበፂሑ ዘሎ ሓበሬታ ብኣ እንዲና ክንከዳ። ስጋብ ሕጂ ዘሎ እንድሕር ኮሮና ቫይረስ ሓሚምካ ነርካ ኣብ ውሽጢ 90 መዓልቲ እታ ክታበት ኣይትውሰዳ እዩ ዝብል ዘሎ። ድሕሪ 90 መዓልቲ ግን እታ ክታበት ስቲል ክትወስዳ ኣለካ። ሕጂ ኮሮና ቫይረስ ሓሚምካ እንድሕር ነርካ እቲ ሰውነትካ ኣንታይባዲስ ኣጥርዩ ኣሎ። እቲ ኣንታይባዲስ ግን ስጋብ ማዕረ ክንደይ ይከላኸለልካ ዝተፀንዐ ስለ ዘይኮነ፣ ፍሉጥ ስለ ዘይኮነ ስቲል እታ ቫክሲን ውሰዳ እትብል እታ ጋይድላይን ስጋብ ሕጂ ዘላ ማለት እዩ። ሕጂ እንድሕር ኮሮና ቫይረስ ሓሚምካ ኣለኻ 90 መዓልቲ ተፀበ፣ ድሕሪ 90 መዓልቲ እታ ቫክሲን ውሰዳ። ኣክቲቭ ዲዚዝ እንድሕር ኣለካ ግን እታ 90 መዓልቲ ስጋብ ትኣክል ተፀበ ኣትብል። ሃብትሽ እንድሕር ኣብዚኣ ምላእ ኣለኻ ወይ ተፈለየ ኣርእይቶ እንተለካ ፅቡቅ እዩ። ኣነ ሕቶ ከለኹ ክውስኸልኩም ሕቶ በል መታን ምሳ ኣተሓሓዝ። ሕጂ ምስ ተወጋእኻ ከዓ ልክዕ እዚ ክትገብሮ ዝግባኣና ናይ ምክልኻል እዚ ማስክ ምግባር፣ ኢድካ ምሕፃብ ኩሉ ክትገብር ከም ዘለካ ምዝኽኻር ፅብቕቲ ኮይኑ ይስምዓኒ ወይስ ኣየድልየካን እዩ? ከምኡ ዝብል ሕቶ እውን ኣሎ። እዚ ሓደ ሰብ ምሳይ ኣሎ ሓተን ኣሎ። ምስ ተወጋእኻ ሲ ኣይገድሰካን፣ ድላይካ ክትገብር ትኽእል ኢኻ ዝዓይነት ስምዒት ከይህሉ። ፅብቕቲ ሕቶ እያ ሰናይ። እቲ ቫክሲን ምስ ወሰድካዮ ከምዛ ሕጂ ዘለናያ ከምኣ ጌርኩም ሕሰብዋ። እቲ ማሕበራዊ ምፍንታት 6 ፊት ወይ 2 ሜትሮ ምርሕሓቕ፣ እቲ ማስክ ምግባር፣ ኢድካ ምሕፃብ፣ ምስ ሰባት ደይምርኻብ፣ እሱ ኣብ ቦትኡ እንዳሃለወ እዩ። 70 ስጋብ 80 ሚእታዊት እቲ ሰብ ተኸቲቡ እዩ። ኣብ ኣሜሪካ ንበል ሕጂ 70 80 ሚእታዊት ሰብ ተኸቲቡ እዩ እሞ ሕጂ ደሓን ኮይንና ኢና። ስለዚ ድሕሪ ሕጂ እቲ ናይ ማስክ ምግባር እቲ ምፍንታት ተሪፉ ኣሎ ተባሂሉ ስጋብ መምርሒ ዝወሃብ እዛ ማስክ ምግባር፣ ምፍንታት፣ ኢድካ ምሕፃብ፣ እዛ ኮታ ኩላ ንገብራ ዘለና ቀፃሊት እያ። ካብ ኣሞ ወላ ሓንቲ እውን ክንወፅእ ከም ዘይብልና እዚኣ ብጥብቂ ከተሓሳስብ እደሊ ማለት እዩ። ኣነ እውን ምሳናትካ ነጥቢ እየ ዝሰማማዕ ቢኒ። ብፍላይ እታ ናይ መጀመርታ ኣዝያ ኣገዳሲት እያ። ሓሚመ ስለ ዝነበርኩ ኣየገድሰንን እዩ፣ ኣንቲቦዲ ኣለኒ ዝብል ዘረባታት ይሰምዕ ኢኻ። ሰባት እውን ሓትዮም። እንታይ እየ ዝብል ግን ድሕርታ 90 መዓልቲ ምውሳዱ ጥቕሙ እምበር ጉድኣቱ ኣይረኣየንን። ስለዚ እንተወሰድካዮ መሊስካ ኢኻ ነቲ ናትካ ኢሚን ሲስተም ቡስት ትገብሮ እምበር ዝኾነ ፅልዋ የብሉን። ስለዚ ክንወስዶ ኣለና ይብል። ዝተረፈ ሕቶታት ተዘይብልና 15 ደቂቕ መጢጥና ኣለና። ትፍቀድ ተኮይና ሓንቲ ሓቲተ ነይረ፣ ሶሪ፣ ግን ድሓር ዝመፀት እንድሕር ትፍቀድ ኮይኑ ማለት እዩ። ናይ መወዳእታ ሕቶና ክትኮን እያ። ሕራይ ቢኒ። ኦኬ፣ ሕራይ። ምዛ ሕጂ ዝተላዕለ እንደ ገለገለ ሰባት ከይተፈለጦም ሓሚሞም ከለዉ ሓውዮም ክኸዱ ይኽእሉ ዶ? እንድሕር ከምኡ ኮይኑ ከዓ እዛ 90 መዓልቲ ምፅባይ ትበሃል ዘላ እንድሕር ከይተረድኦ ሓደ ሰብ ሓሚሙ ነይሩ ሓውዩ ማለት ኢሚኒቲ ናቱ ፅቡቅ ኮይኑ ዋላ ዝኾነ ሲምፕተም ከይረኣየ ክሓዊ ክእል ዶ? እንድሕር ከምኡ ኮይኑ ከዓ ምስዛ ቫክሲን ትብላ ዘለካ ብኸመይ 90 መዓልቲ ናይ ምፅናሕ ክቆፃፀራ ክእል? Thank you. እዚኣ ብጣዕሚ ማለት ኣፀጋሚት ዝኾነት ሕቶ እያ እዚኣ ቢኒ። እሶም እዮም ከዓ እኮ ቀንዲ ኣሰከፍቲ ሰባት ሲ ተለኺፎም ከለዉ ወላ ሓንቲ ምልክት ዘይብሎም እሳቶም እዮም ከዓ እቲ ቀንዲ ነቲ ሕማም ዝሕልፍዎ ዘለዉ። ግን እዞም ሰባት እዚኦም ሲ ክትሕዘሎም እውን ኣይትኽእልን ኢኻ፣ ምክንያቱ ከም ዝሓመሙ እውን ኣይፈልጡን እዮም ዘለዉ። ኣበይ እዮም ተለኺፎም እውን ኣይፈልጡን እዮም። ስለዚ እንድሕር እቲ ወላ ሓንቲ ምልክት ዘይብልካ ከም ድሓመምካ እውን ኣይክትፈልጥን ኢኻ። ስለዚ እቲ ከይድካ ነታ ቫክሲን ክትወስዳ ኢኻ። ወላ ሓንቲ I think ኣነ ስጋብ ሕጂ ካብ በፂሐዮ ከም ዘለኹ ወይ ከም ዝሰማዕናዮ ካብቶም ሳይንቲስት ነቲ ከምዚ ሃብትሽ ዝበሎ ነቲ ኢሚን ሲስተምካ ሞር ቡስት ትገብሮ እቲ ክታበት እምበር ወላ ሓንቲ ደምፃልካ ነገራት የለን። ግን እንታይ እዩ ሓሚምካ ከለኻ ረስኒ እንዳሃለወካ ገለ እንዳሃለወካ ከሎ እንድሕር እታ ቫክሲን ወሲድካያ ግን እቲ ሳዕቤናቱ ቁሩብ ዝለዓለ ክኸውን ስለ ዝኽእል እዮም ተፀበ ዝብሉ ዘለዉ። ግን ከም ድሓመምካ እንድሕር ደይፈሊጥካ ግን ከመይ ጌርካ እሞ ክሳ ክትገብር? ስለዚ ከይድካ ክትወስዳ ኢኻ እታ ቫክሲን። እዚኣ እታ ግሬይ ኤርያ ዳርጋ ዓይነት ክብላ ክእል ማለት እዩ። Thank you, thank you. ኦኬ፣ እሞ ይሕዋት ሰባት እውን ዳርጋ ክወፁ ጀሚሮም ኣለዉ። ቢኒ ሓውና ኣዚና ኢና ነመስግን። ኣዝዩ ኣገዳሲ ሓበሬታ ኢኻ ሂብካና። ከም መዕፀዊ ክትብሎ ትደሊ ነገር ተሃልዩ ናባኻ እቲ መድረኽ ገድፎ። ነቶም ተዓዘብትና ከዓ ግዜኹምን ሰዓትኩምን ሰዊእኹም ስለ ዝመፃኹም ኣዚና ኢና ነመስግን። ከምቲ ኣቐዲመ ዝበልክዎ ኤሪ ፓወር ከም ጀማሪት እያ እምበር ወዳኢት ኣይኮነትን ዘላ። ስለዚ ብዝካልእ ኣዝዩ ኣገዳሲ ነጥብታት ነቲ ሕብረተሰብ ዝጠቅም ቶፒካት ሒዝና ክንመፅእ ምዃንና እንዳገለፅኩ እታ መወዳእታ መድረኽ ንቢንያም ክህቦ። የቐንየለይ ሃብትሽ፣ ነዚ ዕድል ዝሃብኩምኒ ኣዝየ የመስግን። ቀፂለ ከዓኒ ንኩልና ርሑስ ሓድሽ ዓመት፣ ናይ ሰላም፣ ናይ ተስፋ፣ ናይ ጥዕና ሓድሽ ዓመት ክገብረልና ንኩልና ይምነ። እዛ መፅያ ደላ ናይ ክታበት ናይ ኮቪድ 19 ንኩሉ ሰብ ተስፋ ክትቦ ሆብ ክህልወና እሞኒ እዛ ቫክሲን ወሲድና ኮሮና ቫይረስ ሂስትሪ ክኸውን ዘለኒ ምንዮት ክገልፀልኩም እፈቱ። ግን ብዓብዩ ክብሎ ዝደሊ ንሕናሲ ኣብ ምዕቡል ዓለም ምህላውና ብጣዕሚ ዕድለኛታት ኢና። እዚ ናይ ኮሮና ቫይረስ ክታበት ዕድል እንድሕር ተዋሂብና ነግ ፈረ በልና ነዚ ክታበት ክንወስዶ፣ እንታይ ደኣ ግን እንታይ ሳዕቤን ኣምፃለይ ኣባይ ኢልና ክንሓትት ግቡእ እዩ። ሓቲትና እቲ ዘሎ ጎናዊ ሳዕቤን እንድሕር ደሓን እዩ፣ ብዙሕ ንዓይሲ ኣሰካፊ ኣይኮነን ኢልና ገምጊምና፣ ዘን ቀልጢፍና ክንወስዶ፣ ወሲድና ከዓኒ ንነፍስና፣ ንፋሚሊና፣ ንናሃና ኮሚኒቲ፣ ንናሃና ሕብረተሰብ ክንከላኸል ኣበርክቶ ናህና ነናህና ኣበርክቶ ክንገብር እየ ዝላቦ። ኮይኑ ከዓ ኣብ ዝመፅእ ዘሎ ኣዋርሕ፣ ዝመፅእ ዘሎ ሳመር ኩልና እዚ ክታበት ወሲድና ኣብ ንቡር ህይወት ተመሊሱ ንራኸበሉ፣ ከም ናይ ቀደምና ህይወትና እንተሓቋቒፍና ንነብረሉ እዋን ክመፅእ ምንዮተይ ይገልፅ። በዚ ኣጋጣሚ ዝተዋህበኒ ዕድል የመስግን። የቐንየለይ። ኣዚና ኢና ነመስግን ቢንያም ሓውና፣ ስለ ዝሃብካና ግዜ፣ ስለ ዝሃብካና ኣስተምህሮ የቐንየልና። ርሑስ ሓድሽ ዓመት። I think በዚ መደብና ክንውድእ ኢና። Thank you ቢኒ።